እግዚአብሔር ውልድን አውላድን ከሆኑ ጻማም ደማቅብን ምንቲ ድናግል ልምናሎና እግዚአብሔር አስቢት ትዕግስቶም ኩቦም ምንቲ ዕጉሳ ሰባት ልምናሎና ብንጽህና ኮይኖም ክህሉ እግዚአብሔር ፍጹም ሃይማኖት ኩቦም ምንቲ ህዝባውያንን ምእምናን ልምናሎና እግዚአብሔር ስናይ ዕድልን ኃጢአም ንምስራይ ክላብ ምውላድ ንረግብሉ ጥምቀት ክቦምን ብማኅተም ቅድስት ሥላሴ ካትሞምን ምንተ ንዑሰ ክርስቲያን ልምናሎና እግዚአብሔር አምዋሉ ብዙ ሰላም ኩቦ ምንቲ መፍቀሪ አምላክ ምራ ሀገርና ኤርትራ ልምናሎና እግዚአብሔር ፍርሃቱን ጥበቡን ኩቦ ምንቲ መኳንንትን ሰበስልጣንን ልምናሎና እግዚአብሔር ነፍሲ ወከሱ ጥዑሞን ድሾኑ ልየቱን አቀሪሞ ከሓስበሉን ከሓልየሉን ምንቲ ኩሉ ዓለም ልምናሎና እግዚአብሔር በመንገዲ የማን ክምርሆም ናብ ማህደሪዮ ካብ እስላም ምንቲ ክምርሶም ምንቲ ባሪም ብነብዝን በያርን ዝነገዱ ሰባት ንልምናሎና እግዚአብሔርና ዕለቱ ሲሳዮም ኩቦ ምንቲ ጡማትን ጹማትን ንልምናሎና እግዚአብሔር ፈጺሞ ክረጋጎም ምንቲ ሁዝናትን ጎያትን ንልምናሎና እግዚአብሔር ከማስርቶም ምንቲ ክፈቶም ምንቲ ኡስራት ንልምናሎና እግዚአብሔር ንናም ሃገሮም ክመርሶም ምንቲ ምሩሓት ንልምናሎና እግዚአብሔር ትዕግስትን ቅኑ ትምህርትን ኩቦም ፍጹም ዋጋ ጸማኦም ክከፍሎም ምንቲ ዝተሰዱ ሰባት ንልምናሎና እግዚአብሔር ብዕርፍቱፍ ክፍወሶም ምሕረቱን ጸጋውን ክልልከሎም ምንቲ ሕማትን ድውያትን ንልምናሎና እግዚአብሔር ናይ ረፍቲ ቦቶ ክቦም ምንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምናሎና እግዚአብሔር በደሎም ከሓሰበ ካብ ቁጣውና ምሕረቱ ተመሊሱ ፍጹም ረቲ ክቦም ምንቲ ዝበደሉ አቦታትናን አዴታትናን አሃዋትናን አሃትናን ንልምናሎና እግዚአብሔር ዝናብ አስዴልዮ ቦታ ክየዝንም ምንቲ ዝናብ ንልምናሎና እግዚአብሔር ንአፍላክ ክዛወስኖምን ዓቁምን ክመልም ምንቲ ማተ አፍላክ ንልምናሎና እግዚአብሔር ምድሪ ዝዝራእን ዘጽርን ኩቦ ምንቲ መፍረ ምድርን ነዞም በረከቱን ልምን ዝሎና ዓይነን ልቡናና አብሪሁ በመንፈስ ሰላም ፍቅርን ክጸምድና ለዝምናዩ ምንቲ ክስምዓና ናብ እግዚአብሔር አምላክና ቀሪብና ንለምን አሎና እምባር መንፈስ ቅዱስ ተንስ ለቢምና በጽጋው ክናቢ ብሱምን ክምካ አመሰረ ነቢያትን ሐዋርያትን ክሕነጽ ጸሎና ስሙ ቀብል ንእግዚአብሔር አምላክና ንለምኖ ተንስ ለጸሎት ለኩልክሙ ምስለ መንፈስከ ወወልድ
ወመንፈስ ቅዱስ እንዘ ሰለስቱ አሐዱ እንዘ ሰለስቱ አሐዱ እንዘ ሰለስቱ አሐዱ ቅድስት ቤተ ክርስቲያን ማኅደረ መለኮት ማዕጠንት ዘወርቅ እንተ ጾርኪ በመሳት ብሩክ ዘንሳ መቅደስ ዘይሰሪ ኃጢአት ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ እምኔኪ ዛይረገ ላቦርሶ ዕጣን ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማየዊ መምጻእከ ዋዳንከነ መልአክ ናባትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባሂበልኪ ባሂበልክ በላ እግዚአብሔር ንስኺ ንስኺ ካብ ነፍሲ በረኽቲ ኢኺ ብሩኽ እዩ ናብ ክርስቶስ ወዲ ክለምንልና ኃጢአትና ክሓድገልና ናብን ወልድን ምስጋና ይግባእ ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ በወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሃት
ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ መንፈስ ቅዱስ መንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። አባይ ቀሲስ ቅዱስ ጸሎት ካዘክረኒ እግዚአብሔር መስዋዕትኻ የምዕዝ መዓዛን ዕጣን ክህነትካ ኣብ ጽድቂ ይሓሉ ናይቶም ኣብ በቕሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ። ኣባይ ቀሲስ ቅዱስ ጸሎት ካዘክረኒ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ ይሓሉ ናይቶም ኣብ በቕሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ። ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድር ቅዱስ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ኩሉን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ብዝኾነት ምሕደር መንፈስ ቅዱስ ካብ ዝኾነት ካብ ቅድስት ማርያም ውላዱ ዝኣምን ዘበለ ከምቲ ሃዋርያ ጳውሎስ ዝበሎ ሳብቲ ሓድሽ ምጽኣት ዝተፈለየ ይኹን። መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 5 ካብ ፍቕዲ 5 ክሳብ 20 ከመይ ኣመንዝራ ርኹስ ወይ ስሱዕ ሰብ ንሱ ከዓ ጣዖት ዘምልኽ ማለት እዩ። ኣብ መንግስቲ ክርስቶስን ኣምላኽን ርስቲ ከም ዘይብሉ ፍለጡ። ብሰሪ እዚ ነገራት እዚ ኣብቶም ንእግዚኣብሔር ዝእዘዙ ሰባት ቁጣዕ ኣምላኽ ይወርድ እዩ እሞ ሓደ እኳ ብኸንቱ ዘረባ ኣየስሕትኩም። እምበኣርሲ ምስኣቶም ሕብረት ኣይሃለኹም። ቀደም ኣብ ጸልማት ነርኩም ኢኹም፣ ሕጂ ግና ብጎይታ ኣብ ብርሃን ኢኹም ዘለኹም። እምበኣር ከም ደቂ ብርሃን ኮይንኩም ንበሩ። ከመይ ፍረ ብርሃን ሰናይን ጽድቅን ሓቅን ዘበለ ነገር ኩሉ እዩ። እምበኣር እቲ ንጎይታ ዝሕጉሶ እንታይ ከም ዝኾነ መርምሩ። ነቶም ፍረ ዘይብሉ ግብሪ ጸልማት ዝገብሩ ሰባት ግና ኣቃልዕዎም እምበር ምስኣቶም ሕብረት ኣይሃለኹም።
እትንሳቶም ብሕቡእ ዝገብርዎ ንምዝራቡ እኳ ዘነውር እዩ ኩሉ ነገር እንተደኣ ናብ ብርሃን ቀሪቡ ግና ይርአ እቲ ንኹሉ ከም ዝርአ ዝገብር ከዓ ብርሃን እዩ ስለዚ ከዓ አንታ ደቂስካ ዘለኻ ተባራበር ካብ ምውታት ውን ተንስእ ክርስቶስ ከዓ ከብርሃልካ እዩ ዝተባህለ እምበኣር ተጠንቀቑ እቲ ቅንያቱ ክፉእ እዩ እሞ ነቲ ዝተዋሃብኩምዎ ጊዜ ብምልኡ ኣብ ረብሓ እናውዓልኩም ከም ዓያሹ ዘይኮነ ከም ለባማት ንበሩ ምእንትዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሹ ኣይትኾኑ ብመንፈስ ቅዱስ ደኣ ተመልኡ እምበር ናብ ዕብዳን ዘብጽሕ ብወይኒ ኣይትስከሩ ብመዝሙርን ብቕንየን ብመንፈሳዊ ዜማን ሓድሕድኩም ተዘራረቡ ንጎይታ ብልብኹም እናመስገንኩምዎ እናዘመርኩምን ከዓ ንእግዚአብሔር አቦና ስለ ሁሉ ነገር በስም ጎይታ ኢየሱስ ክርስቶስ ኩሉ ሰዓት መስግኑ። Ephesians chapter 5, verses 5 to 20. For of this you can be sure, no immoral, impure, or greedy person, such a man is an idolater, has any inheritance in the kingdom of Christ and of God. Let no one deceive you with empty words, for because of such things, God's wrath comes to those who are disobedient. Therefore, do not be partners with them. For you were once darkness, but now you are light in the Lord. Live as children of light. For in the fruit of the light consists in all goodness, the righteousness and truth, and find out what pleases the Lord. Have nothing to do with the fruitless deeds of darkness, but rather expose them. For it is shameful even to mention what the disobedient do in secret. But everything exposed by the light becomes visible. For it is light, and that makes everything visible. This is why it is said, "Wake up, O sleeper, rise from the dead, and Christ will shine on you." Be very careful then how you live, not as unwise but as wise, making the most of every opportunity, because the days are evil. Therefore, do not be foolish, but understand what the Lord's will is. Do not get drunk on wine, which leads to debauchery. Instead, be filled with the Spirit. Speak to one another with psalms, hymns, and spiritual songs. Sing and make music in your heart to the Lord, always giving thanks to God the Father for everything in the name of our Lord Jesus Christ. ቅዱስ ሐዋርያ ጳውሎስ ሰናይ መልእክት ወስዱያን ዘነሳይከ አክሊለ ወጽልይ በእንቲአነ ያድኅን ነፍሳትነ በብዛት ወረስኩ ለኩልክሙ ናይ ጎይታና ኢየሱስ ክርስቶስ ሐዋርያን ረድእን ዝኾነ ቅዱስ ዮሐንስ ዝጸሓፎ መልእኽቲ እዚ እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። ቀዳማይ መልእኽቲ ዮሐንስ ምዕራፍ 2 ካብ 7 ክሳብ 15 ሓድሽ
ትእዛዝ ኣቱም ፍቁራተይ እቲ ካብ መጀመርታ ዝነበረኩም ናይ ቀደም ትእዛዝ እምበር ሓድሽ ትእዛዝ ኣይኮንኩም ዝጽሕፈልኩም ዘለኹ እቲ ናይ ቀደም ትእዛዝ ከዓ እቲ ድሮስ ሰማዕኩምዎ ቃል እዩ እንተኾነ እዚ ጽሕፈልኩም ዘለኹ ትእዛዝ ሓድሽ እዩ ናይዚ ትእዛዝ እዚ ሓቂ ድማ ኣባኻትኩም ኮነ ኣብ ክርስቶስ ተራኢ እዩ ከመይ ጸልማት ሓሊፉ እዩ ብርሃን ሓቂ እውን ድሮ የብርህ ኣሎ ኣብ ብርሃን ኣለኹ ዝብል ንሓዊ ከዓ ዝጸልእ ገና ኣብ ጸልማት እዩ ዘሎ እቲ ንሓዊ ዘፍቅር ኣብ ብርሃን እዩ ዝነብር ኣብኡ እውን መዓንቀፊ የልቦን እቲ ንሓዊ ዝጸልእ ግና ኣብ ጸልማት እዩ ዘሎ ኣብ ጸልማት እውን ይነብር ጸልማት ንዒንቱ ስለ ዘዕወሮ ድማ ናበይ ከም ዝኸይድ ኣይፈልጥን እዩ ደቀ ሓጢኣትኩም ምእንቲ ስም ክርስቶስ ተሓዲጉልኩም እዩ እሞ እጽሕፈልኩም ኣለኹ ኣቱም ኣቦታት ነቲ ካብ መጀመርታ ዝነበረ ፈሪድኩምዎ ኢኹም እሞ እጽሕፈልኩም ኣለኹ ኣቱም ኣጉባዝ ነቲ እኩይ ስዒርኩምዎ ኢኹም እሞ እጽሕፈልኩም ኣለኹ ኣቱም ቈልዑ ነቦ ስለ ዝፈለጥኩምዎ ጽሒፈልኩም ኣለኹ ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥክምዎ ኢኹም እሞ ጽሒፈልኩም ኣለኹ ኣቱም ኣጉባዝ ቡርታዓት ስለ ዝኾንኩምን ቃል ኣምላኽ ኣባኻትኩም ይነብር ስለ ዘሎን ነቲ እኩይ እውን ስለ ዝሰዓርኩምዎን ጽሒፈልኩም ኣለኹ ንዓለም ወይስ ነቲ ኣብ ዓለም ዘሎ ኣይትፍተው ሓደ እኳ ንዓለም እንተፈተዋ ፍቕሪ ኣቦ ኣብኡ የልቦን 1 John chapter 2, verse 7 to 15. Brethren, I write no new commandment to you, but an old commandment which you have had from the beginning. The old commandment is the word which you heard from the beginning. Again, a new commandment I write to you, which thing is true in him and in you, because the darkness is passing away and the true light is already shining. He who says he is in the light and hates his brother is in darkness until now. He who loves his brother abides in the light, and there is no cause for stumbling in him. But he who hates his brother is in darkness and walks in darkness and does not know where he is going, because the darkness has blinded his eyes. I write to you, little children, because your sins are forgiven for his name's sake. I write to you, fathers, because you have known him who is from the beginning. I write to you, young men, because you have overcome the wicked one. I write to you, little children, because you have known the Father. I have written to you, fathers, because you have known him who is from the beginning. I have written to you, young men, because you are strong and the word of God abides in you, and you have overcome the wicked one. Do not love the world or the things in the world. If anyone loves the world, the love of the Father is not in him. ኣቱም ኣሕዋተይ ዓለምን ፍትወቱን ሓላፋ እዩ እሞ ነዚ ዓለም ዝን ኣብኡን ዘሎን ኣይትፍተውዎ ቅዱስ ስሉስ ማይበረነ በእንተ ቅዱሳን ሄሮያን አርዳኢከ ናዘዘን ተንስ ለኩልክሙ መሰረት ሕጊ ካብ ዝኾኑ ንጽሓን ሃዋርያት ተረኽበ ዜና ግብሪ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲከ ገብረ እግዚአብሔር የማነ ብርሃን ወልደ ዳዊት ወለተ ትንሣኤ ምስለ ኩሎም
ወለተ ስላሴ ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሐዋርያት ምዕራፍ 27 ካብ ቁጥሪ 33 ክሳብ 39 ጳውሎስ ከዓ እናተጸበኹም ገለ ኸይጠዓምኩም ጸምኩም ሎሚ መበል 14 መዓልትኹም እዩ እሞ እንጌራ ብልዑ ኢሉ ምድሪ ክሳዕ ዝወግሕ ንኹላቶም ለመኖም እምበኣርከስ እዚ ንምድሓንኩም ስለ ዝኾነ ካብ ሓደ ኻባኻትኩም ጸጉሪ ርእሲ እኳ ኣይክጠፍእን እያ እሞ ክትበልዑ እልምነኩም ኣለኹ በሎም። እዚ ምስ በለ እንጌራ ኣልዒሎም ንኣምላኽ እዚ ምስ በለ እንጌራ ኣልዒሉ ንኣምላኽ ኣመስገነ። ኣብ ቅድሚ ኩላቶም ድማ ቆሪሱ ክበልዕ ጀመረ። ኩላቶም ከዓ ሃድኡ እንጌራ እውን በልዑ። ኣብታ መርከብ ዝነበርና ኩላትና ከዓ 276 ነፍሲ ኢና። በሊዖም ምጸገቡ ከዓ ነቲ ስርናይ ናብ ባሕሪ ደርብዮም ነታ መርከብ ኣቕለሉላ። ምስ ወግሐ ከዓ ነቲ ምድሪ ኣየለለይዎን ኣማዕድዮም ግና ገምገም ዘለዎ ልሳን ባሕሪ ረኣዩ እሞ ተተኻእሎምሲ ነታ መርከብ ናብኡ ከብጽሕዋ ደለዩ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቃላብያ ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ዘተቀበልካ ኣብ ክንዲ ይስሐቅ ወዲ በጃኹም በጊዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝመዓዝ ዛዓታን ዝተቀበል ኣብ ክንዱ ድማ በዚ ዝሓለኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ነፃ ክንከውን ዝበቕዓና ግበረና። ኦ መፍቀር ሰብ ኣብ ቅድሚ ንጽህናኻ ምስጋና ከነገልግል ዝበቕዓና ግበረና። ብኩሉ ዘመን ህይወትና بحق بنتنا وإنا بدستان بحق وسنكنا قلقلا بقعنا انسو لصلوت يوت سهلنا سلام لكلكم سلام بسك ቅድስት ዝኾነት ሓንቲ ቤተ ክርስቲያን ዘክራ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣለና። ጸልዩ በእንተ ሰላም ቤተ ክርስቲያን ናቲ ቅዱስ ጉባኤ ሃዋርያት ርትዕት ባህበ እግዚአብሔር አሜን። ክራላይ ዞን እግዚኦ ተዛለነ ኦ ጎይታ ነብሳ ቦና ኣብነበመን ጸንዮ ሳዕርፍ ኣብ መንግሥተ ሰማያት ድማ ምስ ጻድቃን ኣሕድሮ ሓላዊ ከም ዘይብለና ባጊዕ ኸይንኸውን መንጣሌ ተኹላውን ከይበታትነና ኻባና ዝተፈልዩ መናፍቃን ከይሳለቑልና ኣብ ክንዱ ርህርህን ሓላዊ ኣብ መንበሩ አንበረልና። ጸልዩ በእንተ ቅዱስ አባ አንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዊ የሄደ ዋቃዊ ደመ መንበሩ ዘሀገር አባ ኤርትራ ወዲበ ርእሰ ሀገር አበዊነ ብፁዕ ጳጳስና አባ መቃርዮስ ወኩሎም የኤጲስቆጶስ ቀሳውስት ወዲያቆናት ዳና ሃይማኖት ይቅረበለልና። ኦ ጎይታ ንማሕበርና ዘክርኖሞ ባርኮም ቅዱስን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋኻ ዓድሎም በቕንዕቲ ሃይማኖት ዘዕረፉ ኣቦታትናን ኣዴታትና ንኣሕዋትና ናሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ ንኣናን ኣገልገልትኻን ብድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለሙን መዋዕልሃ ጸልዩ በእንተ ማህበርነ ወግበተ ለኩልነ አሜን። ክራላይ ሶን እግዚኦ ተሳለነ ኦ ጎይታ ኣምላኸይ ተንስሞ ጸላትኻ ይበተኑ ብቅዱስን ብሩኹን ስምካ ዝጸልዩ ሰባት ኣብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ።
مسكاد بحد ودخا مسكانا ستانا مسون منفس قدس نقول لك لمن كل ساعة زلالم عالم آمين نحن تنلم لك قبل تملاخ قدس كل جزية دنقل زغن كولايت أملاك هذا كرسوس داسي بالكي داسي بالكي حاجاتنا خار قلنا طولتنا نابل علينا فقر ودخا عرقلنا آمين حقنا يترك برهان زغن كرسوس أملاخنا زولد كلنا داسي بالكي داسي بالكي تدنقلنا بساتنا معلت قبرلنا حتياتنا خار قلنا نابقيتنا لمن لنا آمين ودنقل مريم كرسنة كولايت أملاك داسي بالكي داسي بالكي حاكم انت دك سبت لمني حاتياتنا قاعد قلنا انا بكرسوس ودخل من لنا آمين حاكم نقص زغن كون تزنقل داسي بالكي داسي بالكي وناي بعدين تمكح تزغن داسي بالكي داسي بالكي ونا امان يلا املاخنا زولد قلنا داسي بالكي داسي بالكي كل مقيتانا يس كرسوس ناي حاكم تعرق زغن محرت غير وحاتياتنا من قاعد قلنا كذكرنا لمنا كلنا زوتو ጊዜ ባርጎት ወዝውእቱ ጊዜ ጣሩይ ጊዜ ስቦቱ ለመድኃኒነ መፍቀሬ ሰብ ክርስቶስ ፍረት ሙዝ ኢየሱስ ክርስቶስ ንስግሎቱ ወንቀብ ትእዛዛቲሁ ከመ ይስረይ ለናጣዊነ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ቶቦ ልቡና ለዳዊት ወጥበብ ለሰሎሞን ወቀርነ ክብል ሳሙኤል እስመ ውእቱ ዘይቀብ ነገሥተ ተቦምራሁት ለአቡነ ጴጥሮስ ወድንግልና ለዮሐንስ ወሃልግል አቡነ ጳውሎስ እስመ ውእቱ ብርሃነ ለቅድስት እፍረት ምስትይእቲ ማርያም እስመ ዘውስተ ከርሳ ዘይሌዓል እምኩሉ ዕጣን መጻ ወተሰገወ እምኔሃ ማርያም ድንግል ንጽሕት ሰምራን ወአሰርገዋ ደብተራ ለማይደር ፍቁር ሕግ ለሙሴ ወክህነት ለአሮን ተውቦ ዕጣን ሩይ ለዘካርያስ ካህን ለራስን ገብርዋ በከመ ነገረ ወአሮን ካህን ማይደራ ያርግ ሱራፌል ይሰግዱ ሎቱ ወኪሩቤል ይሴብሕዎ ይጸርዉ እንዘ ይብሉ ቅዱስ ቅዱስ እግዚአብሔር በአብ አእላፍ ወክቡር በውስተ ረበዋት አንተ ውእቱ
መመጻእከ ዋዳን ገነ እግዚአብሔር ኃያል ቅዱስ ካብ ቅድስት ተወልደ እማርያም እምቅድስት ድንግል ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመው አቤዳን ዮርዳኖስ ወተሰቅለ ዲበ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመው ዘትንሣ ሙታን አመሳልስት ዕለት ዐርገ በስብሐት ወዘሰማያት ወነበረ በየማናቡ ዳግም ይመጽእ በስብሐት ይኰንነ ሕያዋነ ሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ ዘእግዚአብሔር ያሉ ምስለ ኰልከ ምስለ መንፈስከ ነሳብሖ ለአምላከ ልበከም በነ እግዚአብሔር አቡነ አቡነ ሰማያት ይትባረክ እግዚኦ ውስተ መንሱት እግዚአብሔር ኣብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሃጎስ ዝህብ ካብ መዓንቀፊ ጸልማት ዘውፃእኻና ዘይርከብ ብርሃን ከዓ ጸገኻና ነቶም ባኻ እናእምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ፍቓዱ ይህበና ብዘይ ምጥርጣር ክንጽውዖ ኸለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማልየ ሰማዕ እዩ ጐይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ጐይታ ንሕና ባሮትካ ያክ እግዚኦ ጐይታ ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ
ንለምጻማት መንጽእ ብሕማም ተዛሕዙ መሕወይ ንጸማማት ወብዝኾን ካዮም መዘለፎን ጸልማት ከዓ ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብሉ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላቐ ዘላዊ ዘይበርስን ዘይምርመርን እዩ ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጎይታ ምእንቲ ዝንሕና በረትካ ንውድሰካ ኣሎና ኪያከ ንዌድስ እግዚኦ ጎይታ ነዚ ቅዱስ ምስጋና ነሳልሳይ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነትካ ሃብካና ብውሃ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላብ መንፈስ ክንረግእ ስልጣን ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅድ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና ካብ ምትላል ጸላ ክንሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ጸናንዕ ነዚ ኽታማትካ ተቐበል ሓጢኣት ዝረኸስ ምሕረትካ ንጽህ ንዓያሱ ኣለብም ንጡፋት መለስ ኣብ ቤት ማእሰርቲ ንዘለዉን ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዕ ኹነና ወለኩልነ ኩን ጸወነስ መለከ እግዚኦ አምላከነ መንግሥት ብሩክ አሜን ይበልዎ መላእክተ ሰማይ በጅዳነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐረ አምላኽ ይምሐረና ይቅረ በሃለ አምላኽ ይቅረ ይበለልና ሰላም ከም ዝሕደረ ሰላም ያውዕለልና ጸሎትናን መስዋዕትናን ይቀበለልና እንጸድቀሉ አእምሮ ይዓድለና መዓቱን ኣብ ምሕረት ቁጥዑን ኣብ ትዕግስቲ ይመልሰልና እግዚአብሔር አምላኽና ኩናትን እውቀትን የዲኻ ኦ ጎይታ ናብ ምሕረትካ መጸንብረና ብዓይኒ ምሕረትካ ጠምተና ልቢ ኩሎም መራሕቲ ተንክፍሞ ናብ ሰላም ናብ ህድኣት ናብ ፍቕሪ ናብ ስኒት ናብ ሓድነት ክመርሑና ጎይታ መንገዶም ከተቕንዕ ንልምነካ ኣለና ንዓኻ ይኹሉ ዝከኣለካ እሞ ኦ ጎይታ ካብ መንገዲ ሞት ናብ መንገዲ ህይወት ካብ ጸልማት ናብ ብርሃን ካብ ጥፋት ናብ ህልውና ክትመርሓና ነዚ ክንርኢ ድማ ምስተውዓልካ ክትበና ንልምነካ ኣለና ምስቶም ቀዳሞት ኣቦታትና ቅዱሳን ዝኣተኻዮ ኺዳንና ዘከርካ ብዓይኒ ምሕረትካ ጠምተና ከምትና ሐዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀድስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ናይተት እንጀራና ንሕና ዝወደድና በደሎም ከም ዝሓደግናሎም በደልና ናብሳናበላበተናይዘቱን መንግሥቲ ሓይልን ክብርን ዘላለማ ኣዴና ኣብ ድንግል ማርያም ናይ ቅዱስ ገብርኤል መልአክ ሰላም ለክለኹ ብዕልና ኸደግል ምስጋኹን ልቢልብያ ሰራዊ ሰላም ለክለኹ ንስኺኻ ነተረኽተይኺ ብረማሕፀንኩም ብርኹም ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንሓድገና ነፍቶ ደስ ክርስቶስ ምንታና ማዘመልና ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ዛዩ ጸልይልና ለምንልና ኢየሱስ ክርስቶስ ኃጢአትና ምትሐድገልና
አብን ወልድን መንፈስ ቅዱስን ክብር ምስጋና ንግባ ለመን ኩሉ ሰዓት ዘላለም ዓለም እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ኸይረአዩ ነዚ ንስኻትኩም ትሰምዑ ዘለኹም ክሰምዑ እንደለዩ ግና ኣይሰምዑን ናታትኩም ግና ዝርያ ዘለዋ ዓንትኹም ሰምዓ ዘለዋ እዛንኩም ብጻት እየን ዝበልካዮም ናናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕ ብጸሎት ቅዱሳን ብቑዓት ግበረና ተወንጌል ቅዱስ ይረስየ ካባኻ ንደልዮ ክንረክብ ኣብ ንጽልየሉን እንልምነሉን ጊዜ ክንዝክሮም ዘኩርና ንዝበሉና ዘክር እግዚአብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓመሙ እውን ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘላለም ዓለም ኣሜን። እስመ ኀቤከ እጼሊ እግዚኦ በጸባ ስምዓኒ ቃልየ በጸባ እቀውም ቅድሜከ ወአስተርኢ ለከ እስመ ኀቤከ እጼሊ እግዚኦ በጽባህ ስምዓኒ ቃልየ በጽባህ እቀውም ቅድሜከ ወአስተርኢ ለከ እስመ ኀቤከ እጼሊ እግዚኦ በጽባህ ስምዓኒ ቃልየ በጽባህ እቀውም ቅድሜከ ወአስተርኢ ለከ
ቅድሜከ ዋስተኢለከ ልዑል እግዚአብሔር ብኩሉ መንፈሳዊ በረኸት ንኹልና ይባርከናን ይቀድሰናን ኣብ ቅድስት ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምንቅጥቃጥን ምስ ዘገልግልዎ መላእኽትን በብሰዓት በብግዚኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘላለም ዓለም አሜን። ኦ እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግሥትኻ ወንጌል ክምሩን ክሰብክን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምሩን ዝለኣኽካዮም ንስኻ ኢኻ ሕጂ ኸዓ ኦ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናናን ዓይንቲ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍሬ ኣብ ህይወትና ክፈሪ ባርከና ናይ ህዝብኻ ኣበሳ ክትሓድግ ንመንግሥተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ንኣብ ኣመስግንዎ ወልድ ዋሕድ ጐይታና መድኃኒናን ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ ሃሌሉያ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክ ምስለ በአማን ቅዱስ ዘዜነ ወማቴዎስ ቃል ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሉ ጊዜ ተበስዑ በእግዚአብሔር ዘርዳን ወይብዎ ለአምላክ
ከያዕቆብ ንስኦ መዝሙር ወሃቡ ከበሮ መዝሙር አዋዝ ዘምስለ መሰንቆ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ትዝንበብ ቃልካ ድማ ንዓና እሞ ንዓና ምዃኑ ተረዲእና ክንነብረሉ ናብ ሰማይ ክንጥምተሉ መገድኻ ክንሕዘሉ ብመንፈስ ክንዓብየሉ ርድኣና ቅዱስ እግዚኣብሔር ኣምላኽና መስዋዕትና ዕጣንና ኩሉ ድማ ተቐበለልና ህፃን ይዕብየልና ወለዳ ዓቅበልና ብርኽትን ቅድስን ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ብሃገርና ንጎራብታን ተኣጉድ ዘሎ ውግእን ወረ ውግእን ድማ ስኻ ቁረልና ይኣክል በለና ሰላም ካውርደልና ካብ ውግእ ሞት እምበር ህይወት የለን ብርሰት እምበር ህንፀት የለን ክስራን እምበር ረብሓ የለን እሞ እግዚኣብሔር ኣምላኽና ስኻ ይኣክል በለና ነብሳታ ኣግብርቲካ ኣይማቲከ ገብረ እግዚኣብሔር የማነ ብርሃን ወልደ ዳዊት ወለተ ስላሴ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ኣፃናንዓልና ከምትን ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንስጋይ ቀደስ ምጽዋት ባርካት ያብ ሰማይ ክምርማ ናይ ዕለት እንጀራና ሎማ ሃበና ናዝወደሉና በደሎም ከምዝሓለናሉ በደልና ናብሳና ሕደግ ውልፎ ኣድሕነና እምበር ኣብትናይ ትትወና መንግስቲ ሓይል ክብርን ዘላለም ናትካማ እቴ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ንክሎ ሰያኺ ድንግሊኺ ምስጋኺ እውን ድንግሊኺ ኣደይ እግዚኣብሔር ጎይታ ሰራዊት ሰላም ንክሎ ሰኺኻንስ ብሩኽቲኺ ፍሮስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ يتنا خادقلنا نفقور ودقي يسوس كريستوس من تنا محرات لمن الله آمين ወንጌል መንግስተ ሰማያት መንግስቶ ወጽድቆ ዘአወፈን አወፈይኮ መንግስተ ሰማያት ቅርባ የመሆመኑን ተነሱን አውላጂ ኢየሱስ ክርስቶስ ወዲያ እግዚአብሔር ናይ ጎይታና ናብላኻ መድኃኒና ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግስቱ ክብሪ ምስጋና ንግባእ ሎም ኩሉ ሰዓት ዘላለም ዓለም አሜን። ወንጌል ማቴዎስ ምዕራፍ 4 ካብ ፍቅዲ 12 ክሳብ 17 ኢየሱስ ማእሰርቲ ዮሃንስ ሰሚዑ ናብ ገሊላ ድሕር በለ ናዝሬት ሓዲጉ ድማ ኣብ ወሰን ዛብሎን ንፍታሌምን ኣብ ጥቓ ባሕሪ ናብ ዘላ ቅፍርናሆም መጺኡ ተቐመጠ። እቲ ብነቢዩ ኢሳይያስ ዝተባሃለ ክፍጸም ከም ዝብል ምድሪ ዛብሎንን ምድሪ ንፍታሌምን መገዲ ባሕሪ ማዕዶ ዮርዳኖስ ገሊላ ኣህዛብ ኣብ ጸልማት ዝነብሩ ህዝቢ ዓብዪ ብርሃን ረአየ። ኣብ ዓዲ ሞትን ድንኣን ዝነብሩ ድማ ብርሃን ወጸሎም። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ንናበ ወናምን ወደ ዘበአማን ወናምን መንፈስ ቅዱስ ዘበአማን እልወ ስላሴሆሙ ናምን ጻኡ ኖሰ ክርስቲያን እግዚአብሔር አምላኽና ኣብ ዘይትምርመር ዘምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብዚ መፍትሒ ቁርባን ናብ ንቐርበሉ ግዜ ብሓጢኣን ድሕሪት ከይንምለስ ናባኻ ንልምን ኣሎና ብምህረትካ እምበር
بصدقنا بصراحة نمكح يكوننا نذا بحرنا زفتخايا ومفكر سب دقيمنا كابل رايخان لمن ندلنا لنا نعانا نمدحان زقبر كايو إذ مستر زي سقون دمون نعانا قلقل تغان نغلو زبغان مفرار دخي كوننا نمدحانا نمدمسس بدلنا بمزلالنا سرحنا يوم سسرين تلالو يخون أب ولد منفس قدوس نقدس سمكا كبران مسكانا يقول لهم كل سعن نزل عالم عالم عمين كابوسن كابوس العالم جلنا ولا تبع زخنا سلام عن تقدس كريستيان ذكر صليو بنت سلام بيه تكريستيان عادي قدست قوايه انت هوار يا درد ايد بهابك زيابير كيرالا እግዚአብሔር አበጎታና መድኃኒናን ኢየሱስ ክርስቶስ መንተን ነብስ ርሰለቃና አባሳትና አብነንተን ኢየሱስ ንለመናለና ነብሶ መሰሑ አብርሃም ይስሐቅን ያዕቆብን ከብርናና ድማ ሕያዋይ ጎሳ መንበሩ ኸንብረልና ንልምናለና መንት ጳጳስና አባ መቃርዮስ ንልምናለና ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላውየ የርዲ በመንበሩ ዘሀገር አባየ ኤርትራ ወዲ በርእሰ ሀገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት
ምስለ መንፈስከ ኩሉን ዝሓዘ እግዚአብሔር አቦ ጎይታና መድሓኒና ኢየሱስ ክርስቶስ ዝልምለለና ወመፍቀር ሰብ ካብ ርህራይኻን ልምንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማዕበርነ በውስቴታ ማዕበረነ ባርክ ብዘይ ምቁራፅን ብዘይ ምክልኻልን ቅድስትን ንእድትን ፍቓድካ ክገብሩ እናትካ ክኾኑን ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ኻባና ንድሓር ንዝመፁ ንዘለዓለም ናይ ሰናይ መዋዕል ሃብ እግዚኦ አምላክየ ወየዘረው ጸርከ ወየጉየዮ ኩሎም እምቅድመ ገጽከ ለይጸልዎ ቅዱስ ወብሩከ ስምከ ኦ ጎይታ አምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን ንብል ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባዱ አምላክ ገባሬ ኩሉ ፍጥረት ነግዚነ ዋግነ መድኃኒነ ኢየሱስ ክርስቶስ አልቦ ውስተ ህላዌሁ አመክንዮ ኩሉ ፍጥረ በዘፈጠረ ባህረ አምላክ ናምን አቦ ጎይታናን አምላክና መድኃኒና ኢየሱስ ክርስቶስ አቀሪብና ከም ዝናገር ነላዊ ምክንያት ስለዘይብሉ ብኩሉ ዘበናት ህልው እምበር መጀመርታን ፈጽምታን የብሉ ዘይጠፍ ብርሃን አለው ናቡ ምዕራብ ዘግልቦን ክልተ አይኮነን ሰለስተ ውን አይኮነን አይውሰኾንውን ዘለዓለም ዝነብር ሓደ ደይኑ እምበር ዘይጠፍእ ስውር አይኮነን እንታይ ዳ ኦሪትን ነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለውን እዩ አቦኡ ንጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይትፈጥረት ዝተወልደ ወልደ ዋሕድ ምስሉ ማዕረ ዝኾነ ኩሉ ሰራዊትን ስምታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘሪ ሰብኣይ ካብ ቅድስት ድንግል ማርያም ስጋ ዘለበሰ ብዘይ ሓጢኣትን ኣበሳን ከም ዘብዓበየ ኣብ ዓፉ ሓሰት ኣይተረኽበ
ብድሕሪዚ በስጋ መከራ መስቀል ተቐበሉ ሞተ ብሳልሳይ መዓልቲ ካብ ሙታት ተንሥአ ናብ ዝለኣኾ አቡን ንሰማያት ዓረገ ኣብ ዘሰረጸ ንዓለምን ነውን ዝድሓነ ምስ አብን ምስ ወልድን ህለው ዝኾነ ጰራቅሊጦስ መንፈስ ጽድቂ ዝደመና እግዚአብሔር ዝፈጠሮ ኩሉ ፍረት ንጹህ ከም ዝኾነ ዝድርበውን የብሉ ንብል ናብ ሕይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹህ ከም ዝኾነ ምውላድ ርክሰት ዘይብሉ ከም ዝኾነ እግዚአብሔር ንኣዳምን ንሔዋንን ህዝቢ ክበዝሒሉ ፈጢርዎም እዩ እምበር ኣብዛ ስጋ ምስጋ ዘይትወትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮሞ እምነቶም ዘይልውጥ ኩሉ ግብሮምን ኩሉ ምፍልላዮም ሕጊ ምፍራሶምን ከምኡውን ጻድቃንን ሓጥኣንን ዝተንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዘይፍልዩ መዓልቲ ፍርዲ ከም ዘለዎ ንኣምን ደጊምና ከዓ ክርስቶስ ሰብ ምዃኑ ከቶ ሓፀት ከም ዘይብሉ ንኣምን ብሓቂ ሳብ ዝኾነ እግዚአብሔር ቃል እዩ ናይ ኣምልክ ካህናት ኮይኑ ንፍጥረት ምስ እግዚአብሔር ዝተሓረ እዩ እምበኣር ካብ ስራት ኣይሁድ ኦሪትን ነቢያትን ዝፍጽም ከም ዝመጽእ ንፈልጥ ኢና ኩሎም ህዝቢ ንዑ ብተስፋ ዘይጽኡ ካብ ይሁዳ ካብ ሱርስየ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዑ ውዳሴ ማህሌትን ይኹኖምን ኩሉ ሰዓት ንዘላለም ዓለም ዘስልጣኑ ዲበ መትከፍቱ ለቱ ስብሐት ወቆት እበይ ወባርኮት ውዳሴ ወማህሌት ይእዜኒ ወዘኒ ወላነ ንጽህ ዝኾነ ካብ ቁርባን ይቀበል ንጽህ ዘይኮነ ግና ይቀበል ኣበን ኣብ ሕልኑ ቂምን በቐልን ዘለዎ ኣብ ሕልኑ ድማ ዝሙትን ካልእ ሓሳብን ዘለዎ ኣይቕረም ሰይጣንን ሰራዊትን ብተዳለው መልከታዊ ሓዊ ኸይነድድ ኣብ ልቡ ቂምን በቐልን ዘለዎ ኣብ ሕልኑ ዝሙትን ካልእ ሓሳብን ዘለዎ ኣይቕረም ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጽዮ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እየ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽሕ እየ እሞቦ እዛ ዝተሃቀ ዝንተቃል ቀሲስ ኣብ ዝዝሃቀ ኣብ ዝተናገረ ኣብ ዘቆመ ብእከይ ውሽተ ቤተ ክርስቲያን እያይምር ወይ ጠይ ከማምእዎ ለእግዚእነ ኢየሱስ ክርስቶስ ዋንሳ ሳላሌሁ ህየንቱ ብራኬ መርገመ ወይንቴ ስርየተ ኃጢአት እዛት ገሃነም ይረክም ሃበ እግዚአብሔር ጌታዬን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን አርሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽንበሩ እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካዮም ንስኻ ኢኻ ተንስ مثل منفسك እግዚአብሔር አበየ ዘላለም ዘላኮ ለሰብ እንበለሞስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታና መድሓኒናን ኢየሱስ ክርስቶስ ዘጥፋኻ
ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን እናበሉ ዘመስግኖም ለእግዚአብሔር በሰማያት ወሰላም በምድር ስምረቱ ወሰላም በምድር ስምረቱ ለስም ጎይታ ኣብ ልቢ ኩላትና ስምረትካ መላክ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቂምን ቅንዓትን ካብ ኩሉ ሕዙብ ምግባርን ሞት ካብ እተመጽእ ምዝካረከ ይሁን አንጽሐና ንኹልና እውን ብመንፈሳዊ መሳዓም ንሕድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተዓምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ ከመ ንጣማ በበይናቲነ በአምሃ ቅድሳት ይቅረበሉልና ይቅረቀረና ተባልኩም ምስ ጎረባብትኹም ሰላምታ ተለዋወጡ ወንትመጦ እንበለ ኮነኔ እምሃብተከ ቅድስት እንተ ይእቲ እንበለ ሞት ሰማያዊ ብዘይ ፍርዲ ካብ ሥጋኻን ደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን መንፈስ ቅዱስን ክብርን ስልጣን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ጎይታናን መድኃኒናን ኢየሱስ ክርስቶስ ካብ ሞታት ምስ ተንሥአ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሃዋርያት ዝነገሮም እዚኡ ፍቕሩን ምሕረቱን ምስ ናብ ሊቃነ ጳጳሳት አባ አንጦንዮስ ምስለ ነብሳት አግብርቲዩ ዋይማትዮ ገብረ እግዚአብሔር የማነ ብርሃን ወልደ ዳዊት ወለተ ሥላሴ ምስለ ኩሎም ሰማዕታት ኤርትራ ምስለ ኩልነ ህዝበ ክርስቲያን ይኹን ኩልና ህዝበ ክርስቲያን ይኹን በሰማይ ያሉ ልበክሙ በሰማይ ልብነ በነስመጋነ ወረስየነ ድልዋነ ኢየሱስ ክርስቶስ
ወለእመቦ ዝተሃየስ ምስለ ቢጹ ይሃድግሎቱ በከመ ምሕረትከ አምላክነ ወከመ አበሳነ እመቦ ዘሃለየ ብልቡ ኑፋቄ ይትጋነይ በከመ ምሕረትከ አምላክነ ወከመ እመቦ ነውረ ህሊና ዘቦ ይክረብ በከመ ምሕረትከ አምላክነ ወከመ እመቦ ዘወድቀ በኃጢአት ኢይርሳ እስመ ዘይትረሳ በከመ ምሕረትከ አምላክነ ወከመ አበሳነ እመቦ ድውየ ህሊና ዘቦ ይክረብ በከመ ምሕረትከ አምላክነ ወከመ አበሳነ እመቦ ጹብ ዘይኮነ ንጹሃ ይትገሃስ በከመ ምሕረትከ አምላክነ ወከመ አበሳነ እመቦ ነኪርም ትእዛዙ ለኢየሱስ ይትከላ በከመ ምሕረትከ አምላክነ ወከመ አበሳነ እመቦ ዘያስተሐቅር ነቢያተ ይግህስ ርእሶ እምአተ ተዋህድ ወያድህን በከመ ምሕረትከ አምላክነ ወከመ አበሳነ መስቀለ ይግፋ ወይጉየ እምአተ እግዚአብሔር እስመ ዘይረይ የነበነ አብ ብርሃን ምስለ ወልዱ ወመላእክቲሁ ቅዱሳን ለይወፁ ቤተ ክርስቲያን ነጽሩ ነፍሰክሙ ዋጹ ነፍሰተክሙ ወለቤትክሙ ይትዝክሩ አበሳው ርእዩ ከመ መኑሂ ያሃሉ በማድር ምስለ ካሎ እግዚአብሔር ይረኢ አልዕሉ አልባቢክሙ ንክረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንሳ ወትውበን ለነጸጋ እግዚአብሔር ምስለ ኩልክሙ ምስለ አልባብክሙ ሀበ እግዚአብሔር አምላክነ ቅዱስ በቅዱሳን ወድረ በሰማይ ቅዱስ በቅዱሳን ወድረ በሰማይ ቅዱስ በቅዱሳን ወድረ በሰማይ ቅዱስ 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 እግዚአብሔር ቅዱስ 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 እግዚአብሔር አምላከ አማልክት ዛኖ ወየሉ ወድረ በሰማይ ኣብ ሰማይን ኣብ ምድርን ዘሎን ዝነብርን ናይ ኣማልኽቲ ኣምላኽ እግዚአብሔር ቅዱስ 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 እዩ። ናይ ጎይታናን ኣምላኽናን መድሓኛን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ኩልና ህዝበ ክርስቲያን ይኹን። ናኩተከ አምላክ ቅዱስ ፈጻሜ ነፍስነ ወሃብየ ሕይወትነ ዘየማዝን መዝገብ አቡሁ ለዋህድ ወልድከ መድኃኒነ ዘዝየኑ ዘዝያከ ፈቃደ እስመ ፈቀድከ ከመ ንድኃን ብከ ቅዱስ አምላክ ነመስግነካ ኣለና። ነፍስና ፍጹም እትገብር ወሃቢ ሕይወት ዘይጠፍእ መዝገብ ኣቡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ
ናትካ ፍቓድ ዘዘንቱ መድሓኒና እዩ ኦ ጐይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣእምሮ ንስሑታት እተለብም ንነብሲ እተድሕን ዕብየት ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ ምህድዮም ብርሃን ፍጽማን ወዲ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋ ካብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣይምርሃብ ኦ ጐይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝብን ንዓኻ የመስግኑ ኣለዉ ክያከ እግዚኦ ወንሴባ በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንዴው ኖላዌ ሄረዲ በመንበሩ ወበጾጳ ጳስነ አባ መካርዮስ እንዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽና ቅዱስ ቤተ ክርስቲያን ከኣፍ ደገታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴኻ እውን ክሳዕ መወዳእታ እስትንፋስ ፈጽመልና ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን በርኽ ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ኩሉ ግዜ ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንኣና ሰናይ ነገር ክሓስቡሉ ብጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነብሲ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ገብረ እግዚኣብሔር የማነ ብርሃን ወልደ ዳዊት ወለተ ስላሴ ነብዚ ኩሎም ሰማዕታት ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍቲ ምንባባት ባቑሑ ቤተ ክርስቲያን ዝሓለው ይባርኽ ወክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ንዝተጨነቐ ሰብነት ኩሉ ሕጉስ ብጽኑዕ ማእሰርትን ዝተኣስሩን ኣብ ስደትን ኣብ ምርኮን ንዘለውን ብመሪር መግዛእትን ዝተታሕዙን ኦ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጐይታ ህዝብኻ ኣድሕን ርስትኻ እምባርኽ ኦ ጐይታ ህዝብኻ ኣድሕን ርስኻ እምባርኽ ኦ ጐይታ ህዝብኻ ኣድሕን ርስኻ እምባርኽ ሳብ ንዘለዓለም ራእዮም ልዕል ኣብሎምን መሃርሙ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆን
ወናት ወኩሎሙ ሕዝበ ክርስቲያን ኦ ጐይታ ወናኻ ነመስግንናኻ ወንባርኽን ኩሉ ሰዕ ወንልምነካ ኦ ጐይታ አቦ ልዑላን ንመዛግብቲ ብርሃን እተንግስ ኣብ ሰማያት ንኢየሩሳሌም ጠመታ ንስልጣን ጐይትኦም ርእሲ መላእኽቲ ሓይሊ ኣጋዝቲ ክብሪ መናብርቲ ብርሃንናት እተልብስ ሓጐስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ ዮ ዕለተ ነብሮ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባህ ናማፀን ድንግል ዘደድካዮ ኣብ ከርሲ ተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ፍቓድካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ አውዝ ቅዱስ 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 እግዚአብሔር ጸባኦት ምሉእ ሰማያት ወምድረ ቅድሳተ ስብሐቲከ ኣዳውን መከራ መስቀል ዘርግሐ ብኡን ዝኣምኑ ሕሙማት ምእንቲ ኸድሕን መከራ መስቀል ተቐበለ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ አሎከ ዲበ ዕፀ መስቀል ቅዱስ ብፍቓዶን ሕማም ዝተዋህበን ሕሙማት ከድሕን ሰንከልከል ንዝበሉ ኸጽንዕዩ ንዝተገድፉ ክረክብ ንምዉታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ዝተቐበለ ፍቓድ ኣቡ ክፍጽም ንስዮል ክረግጽ ናይ ህይወት ኣብ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ ንህፃናት ክዕቢ ትንሣኤውን ከግህድ እዩ በታ ንዑ ዝሓዙላ በታ ለይቲ እትያ አንዘ ደዊክሞ ቀሳውስት በደዊሁ ቅዱሳት ወብፁዓት ለእንበ
አመስገነ ባረኸ ቆረሰውን ንደቀ መዛሙርቱ ዝሕብስ እዚ ንሕድገት ሓጢኣት መንጻኻትኩም ዝቑረስ ሥጋ እዩ እንክብልዑ ኢሉ ሃቦም መዘከርታ ይግበርዎ ከምኡውን ጽዋዕ ወይኒ ሓዊስካ ኣመስጊንካ ቀዲስካ ወንሃብካዮም ዝንቶ ውእቱ ጎይታ ሕጂውን ሞትካን ትንሣኤኻን እናዘከርና ንመነካለና ንዜኑ ሞትከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነዛምነከ ንስእለከ ወናስበቅ ቁአከ ኦ እግዚእነ ወአምላክነ ቅድመ ዓለም ዝነበርካ መድሓኒና ኣምላኽ ንስኻ ንበይንኻ እናመስገናካ ዝሕብስ እዝን እዚ ጽዋ እዚ ነቕርበልካ ኣለና ኣብ ቅድሜኻ ክንቀውም ንኣኻ ኸነገልግልን ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጐይታ ነመስግነካ ኣለና አሜን ኦ ጐይታ እዚ ሕብስ እዚ ናብዚ ጽዋ እዝን መንፈስ ቅዱስን ሓይልን ክትሰደልና ንልምነካ ኣለና ናይ ጐይታናን መድሓኒናን ኢየሱስ ክርስቶስ ሥጋን ደምን ክገብሮ ንዘላለም ዓለም አሜን እግዚኦ ማረነ እግዚኦ ማከነ እግዚኦ ተሳለነ በሐዲስ እውን ዘላለም ሥላሴ ንዝኾንካ ኦ ጐይታ ኣቦ ኢየሱስ ክርስቶስ ንኣኻ እዚ ምስጋና እዚ ነቕርበልካ ኣሎና ኦ ጐይታ ኦ ኩሉ ፍጥረትን ነብስን ዝርዕደልካ ጐይታ እዚ ኣመሃ እዚ ንኣኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብና እሞ ንመፈራረድ ንጸላኢ መሳለቕን ንጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና እወ ኦ ጐይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስምረካ ሓይልና ኩሉ ክንርሕቕ ሓይሊ ሃበና ኦ ጐይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ዝተጻሓፍና ንኣና ኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀላያት እውን ይሰንጠቕ ጸላእ እውን ይረገጽ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግስ ዘይምእማን የርሓቕ ዓላዊ ይመንደብ
መዓት ይህዳ ቅንዓት ኣይርባሕ ደፋር ይገሰጽ ፈተውቲ ወርቂ ይጥፉ ድኻም ይጥፋእ ሓባል ይጻሕ ይበል ናይ ሕንዚ ባህርያት ሓጢኣት ዘለዎ ኩሉ ይበተን ኦ ጐይታ ንዒንቲ ልባትና ንዓኻ ክርእያን ምስጋናኻ ክውድሳን ክእዘዛኻን ዕድለ ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃን ሃብ ኩሉ ዝግዛኣልካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ መድሓን ጸጋ ንዘለዉኻ ሓሉ ብሓይሊ ልሳን ንዘመስጉንኻ ንዝተማሃርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ትቐበል ብሃይማኖት ንዝሞቱ ዓርፍ ኦ ጐይታ ንኣና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሩኻ ኸነስመረካ ሓይሊ ሃበና በኩሉ ልብ ናስተብቆ ለእግዚአብሔር አምላክነ ኅብረተ መንፈስ ቅዱስ እናየ ከመ ይጸግወነ በከማሎ እልወ ወየሉ ለትውልደ ትውልድ ለዓለመ ዓለም ስኻ ብቕድዕና ብንጽህና ንሓሉ ኦ ጐይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመላእ ሃበና ኩሉ ሰዕ ንዓኻ ኸነመስግንን ንወድኻን ፍቑርኻን ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም ኣሜን ነይበር በዘዚያከ በዘዚያከ መንፈስ ቅዱስ ወፈውሰነ በዝንቱ ጰርስፎራ ከመ ብከንየው ዘለኩሉ ወለዓለመ ዓለም ብሩክ ስሙ ለእግዚአብሔር ወብሩክ ስሙ ለእግዚአብሔር ወብሩክ ዘየማጽእ ወብሩክ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስብሐቲሁ ስነ ስብሐቲሁ ለይኩን ለይኩን ቡሩክ
ጸጋ መንፈስ ቅዱስ ምስለ መንፈስከ እግዚአብሔር አብ ጐይታና መድኃኒና ኢየሱስ ክርስቶስ ንልምነካ ኣለና ኣብ ኪሩቤል እትነብር ኣብ ልዑላን መላእኽቲ እትዓርፍን ኣምላኸ ይግዛእልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ንዓለም እትዕርፎ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻኸ መሓርን ቅዱስን መን ኣሎ ብጉርህ ልብን ዝግዝእልካ ጥዑም መኣዛውን ዘቕረብልካ ሃዋርያትካ ናትካ ስልጣን ዝሃብካዮም እንቲ ጐይታናን ኣምላኽናን መድኃኒናን ኢየሱስ ክርስቶስ ኩሉ ዝሓዝካ እግዚኣብሔር ኣምላኽና ኢኻ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለዕለትነ ሀበነ አበሳነ ወጌጋየነ ከመ ንሕነኒ ንድግ ለዘአምሰለነ ኢታብአ እግዚኦ ውስተ መንሱት አላ አድኅነነ ወባልሐነ እምኩሎ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኩሉ ትሕት እግዚአብሔር ኣምላኽና ንልምነካ ንማልደካን ኣሎና ከምቲ ብጉርህ ልብን ዝግዝኡልካን ጥዑም መኣዛውን ዘቕረብልካን ሃዋርያትካን ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምእንቲ ጐይታናን መድኃኒናን ኢየሱስ ክርስቶስ ሎምን ኩሉ ሰዕ ንዘለዓለም ዓለም ኣሜን ሰራዊተ መላእክቲሁ ለመድኃኒዓለም ይቀውሙ ቅድሜሁ ለመድኃኒዓለም ሥጋሁ ወደሙ ወንፋቅነ ገጹ ለመድኃኒዓለም በአሚነ ዚአሁ ለክርስቶስ ንገር አርኅዉ። 「
ለተቃወሙዋት ርሰክሙ ወብትሩቤልን ሱራፌልን እትነብር እግዚአብሔር አምላኽና ንህዝብኻን ርእስኻን ብዓይኒ ምሕረትካ እትትምልከት ንሰቡእትን ኣንስትን ባሮትካ ንደቆምን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኖ ዓድሎ ካብ መንፈስ ቅዱስ ንዝርከብ ድሕነት ክኾኖ ንድሕነት ስጋን ነብስን ኣብ ሰማይ ዘሎ መንግስትን ርስትን ብመጎስን ብፍቓድን ብሓደ ወድኻ ምስ መንፈስ ቅዱስን ምስጋና ጽንዓት ቡ ዘለካ ሎምን ኩሉ ሰዕ ንዘላለም ኣለ ሰገዱ ለእግዚአብሔር በፍርሃት ንሰግድ ወንሴብሐከ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛቑ ግዚኣን ቤተ ክርስቲያን ካህንፃየን ኣሸል ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ ኣብ ምድሪ ኣሰርካዮ ኣብ ሰማይ ተኣስረ ከውኒ ኣብ ምድሪ ዝፈትሐኻያ ድማ ኣብ ሰማይ ተፈትሐ ከውኒ ዝበልካ ንስኻ ኢኻ ሰቡእቱና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒሕኻ ሃልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፁን ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ጠርቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለም ምውት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣት ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢአተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብንዛረቦን ብንሰርሖም ብንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጐይታ ተፈታሕናን ናፃ ዝወፃናን ግበረና ንኩሉ ህዝብኻ ንፍትሐዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሐኒ ኦ ጐይታ ኣኢርፍ ነብሲ ኣቡነ እንጦንዮስ ኦ ጐይታ ንብፁዕ ጳጳስና በመቃርዮስ ዘክሮም ኦ ኣምላኽ ንብዙሕ ዓመታት ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኩሎም መራሕትን ሰበስልጣን ብጽድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብልን ተፍታማትን ሰብኡትን ኣንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ኦ ጐይታ ብቑኑዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ነብሳተ ኣግብርቲ ኳይማቲከ ገብረ እግዚአብሔር የማነ ብርሃን ወልደ ዳዊት ወለተ ስላሴ ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካዓት ትለወጥ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና ኦ ጐይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዕ ካብ ዝፋታተንና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዕ ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማይታትን ኣብ መንግስተ ሰማያት ኣብ መጽሓፈይ ወጽሓፈልና ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዕ ንዘለኣለም ኣለ ነጽር ቅድሳት አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ
ምስለ መንፈስከ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እለ ውስተ ንስሐ ሀሎክሙ አትሕቱ ርእሰክሙ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከም መፅናዕቲ ዕብየት ህወሓትካ ይቕረበለሎም ከም ብዝሕ ምሕረትካውን በደሎም ደምስሰሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቐደመ ኣበሶኦም ብሰላም የቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ጎይታና ንመድሓኒናን ኢየሱስ ክርስቶስ ሞገሱም ምሕረቱን ምስ መንፈስ ቅዱስ ምስጋና ጽንዓት ዘለካ ለምን ኩሉ ሰዓን ዘላለም ዓለም ተንሥኡ ለጸሎት ሰላም ለኩልክሙ ለመንፈስክ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣሜን ኣሜን ክሳዕ ድሓረይቲ እስትንፋስ እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነ ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ምሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣሜን ኣሜን መለኮቱ ካብ ተስቢቱ ኸቱ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምንታና ሓሊፉ ሃቦ ኣሜን
እመን እውን እዚ ናይ ጎይታናን ኣምላኽናን መድሓኒና ኢየሱስ ክርስቶስ ስጋን ደምን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ ምስ ለዋ ሰማያዊ ኣቦኡ ምስ መሐወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን። እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እነሆ ሓደ ወድኻ ምእንታይ መይት እዩ እሞ በዚ ኩሉ ኃጢአት ናሕስየለይ እነሆ ኣብ ቀራንዮ ዝፈሰሰን ጽደም ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ኃጢአት ዘሰርትር ይኹን ምእንቱ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ኃጢአት ወጊእኒ እዩ እሞ ኦ ጎይታ ንሱ ጽንኸሳ ስለ ዝኾነ ምሕረት ካሃበኒ ብምኽንያት ኃጢአት ቀቲልኒ እዩ ካብ ህይወተይ ካባኻ ክፈልእ ንዓይኒ ምስሓት ካብ ዘይጸግብ ዘየቋርጥ ደፋር ሰይጣን ኣድሕነኒ ጎይታ ንስኻን ኣምላኸይ መድኃኒኒ ኻሞን ዓይን ባርያኻ ቁርስን ሰይናይናን ክጸለይ ኦ ጎይታ ኢየሱስ ክርስቶስ ብኃጢአት ኣብ ተተትዐ ሰብነተይ ክትሓድር ዝግባአኒ ኮንክን ኣነ ቈጢዕካዮ ኣብ ቅድሚኻ ስራ ሰሪዐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ናይ ምውጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ኃጢአትን ርክሰትን ከተንጽሓኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ዝተቐበልኩ ንመውቀስን መፍረድን ኣይኹነኒ መሓረኒ ድኣ ይቕረበለለይ ሕይወት ዓለም ብስርየት ኃጢአተይ ሕነት ስናይናብኒ ንልኺ ወንጌል ድንግል ንዝኾነ ላሪታ ናይ ዮሐንስ መጥምቅ ብጸሎት ጸሎሎም ድሳን መላእክትን ኩሎም ሰናይ ተጋረድትን ሰማዕታትን ጻድቃንን ዘለዓለም ዓለም በስመ አብ ወወልድ አሐዱ አምላክ አሜን። ሃይማኖተ አበው ሳውሪዎስ ምዕራፍ 85 ክፍሊ 5 ከም ብሓድሽ ዝሊቀ ጳጳሳት ሳውሮስ ናብ ንጉስ ኣብ ዝጸሓፎ ከም ዝበለ ኣነስ ኩሉ ሳዕ በቲ ዝጸሓፎ ኣኣምን ከቶ እውን ኣይክሕድን እየ። ሃይማኖተይ ክክሕድ ድማ ሓደ እኳ ንልበይ ክእምኖ ዝኽእል የልዎን። ብስደት ናብ ርሑቕ ቦታ ብምስጓግ እንተ ኣፍርሑኒ ናብ ሓዊ እውን እንተ ኣእተውኒ ናብ ኣናውስ እውን እንተወፈዩኒ ናብ ባሕሪ እውን እንተ ኣጥሓሉኒ ካብ ኣካላተይ በብኽፋሉ እውን እንተመተሩ ብበይኑ ዓይነት መቕጻሕቲ እኳ እንተቐጽዑኒ ኣነስ እምነተይ ኣይክሕድን እየ። እንታይ ደኣ ኣነስ በቓል ጎይታና ኢየሱስ ክርስቶስ ንነፍስኹም ሓደ እኳ ዝቐትላ ስለ ዘይክእል ነቶም ንስጋኹም ዝቐትሉ ኣይትፍርሕዎም ዝበሎ በዚ ቃል ጽኑዕ ልቢ እየ። ዳግም ንሰብ ካብ ምሕጓስ ንእግዚአብሔር ከሐጉሶ እየ ዝግባእ ንእግዚአብሔር ከነሐጉስ እዩ ዝግባአና። ኣቦታትና ከም ዝመሃሩና ከመይ ኣማኒኤል ብህላዊኡ መለኮትዩ ሓማሚ መዋቲ ኣይኮነን ብስጋ ግና መከራ ተቐበለ። እዚ ብህላዊኡ ዘይሓመምን ዘይመውትን ብዘይምርመር ተዋህዶ ምስ ስጋ ሓደ ኾነ። ዳግም እዚ ሊቀ ጳጳሳት ሳውሮስ ናብ ንጉስ ኣብ ዝጸሓፎ ከም ዝበለ ሞት ከኣ በዚ ኣምሳል እዚ ኮነ። ከመይ ንስጋ ብሓደ ህላዌ ምስ ተቐበሎ ከምኡ ቃል ብፍቓዱ ንሞት ተቐበሎ። ከመይ ምስቲ መዋቲ ስጋ ሓደ ኾነ። እቲ ዘይመውት ምእንታና ስጋ ሞተ ካብ ሞት ተንስአ። ንጎይታና ኢየሱስ ክርስቶስ ካብ ቅድስቲ ድንግል ማርያም ስርዓት ልደቱን ሞቱን ንትንሣኤኡ ምእንቲ ምድሓናን ናብኡ ምህላውናን ዝኾነ እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። መንፈስ ቅዱስ መላይለ በስቶ ወወይኖ ሰባይ ብልካን ጸጋ መንፈስ ማእከለ ዛቲ ቅድስት ቤተ ክርስቲያኖ የበለጦሙ ከመ ቅጽበት
አባላተ ክርስቶስ ይኩን ባይለ ስልጣኑ እጹብ መንክር ኪኑ ሰላም ለክም ጻድቃን ወሰማዕት ለዓለምክም በዛት መዋያነ ዓለም አንቱም ብዙ ትዕግስት አሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንዛይነሞ ሰላም ለክም ጻድቃን ወሰማዕት ጻድቃን ዛት ዕለት ኩልክሙ ሄድዋን ሰባስ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ በማኅፀነ ለክርስቶስ በሥጋሁ ወደሙ ኩነኔከ ሀባ ለሀገር ወጽድቀከነ ለሕዝበ ክርስቲያን አግር ጸራ ታይተ እገሪሃ እቀብ ንግሣ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ ሳሊለነ ማርያም ወልድክ ሳይሎ ይክፍል ጸልዩ በእንቲያ አነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ዘይትነገር አበኒ ከመ እንጻእ ለሕይወት ዘንተ ሥጋ ወደመ ዘእንበለ ኩነኔ አበኒ ግበር ፍሬ ዘያሰምረከ ከመ አስተሪ በስብሐቲከ ወይውለከ ዘይገብር ዘዚአከ ፈቃደ በተአምኖ እፄዋከ አም ወእፄ መንግሥትከ
ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኮት ወስቡሕ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኮት ወስቡሕ ስብሐት ለዓለመ እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኮት ወስቡሕ ስብሐት ለዓለመ እስመ ኃያል አንተ እኮት ወስቡሕ ስብሐት ለዓለመ እስመ ኃያል አንተ እኮት ወስቡሕ ለከ ስብሐት ለዓለመ እስመ ኃያል አንተ እኮት ወስቡሕ ስብሐት ለዓለመ ቅዱስ ቅዱስ ዘይነገር አበኒ ከመንጻእ ለሕይወት ሥጋ ወደመ ዘእንበለ ኩነኔ ሀበኒ ዘያሰምረ ገገማ ሰሪ በስብሐቲከ ወየውእ እንዘ እገብር ዘዚአከ ርድአንኖ እጽዋከ መ
መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት
ኃያል አንተ ወለገ ስብሐት ለዓለመ ዓለም እስመ ኃያል አንተ ስብሐት ለዓለመ ዓለም ቅዱስ ስሉስ ዘይትነገር ሀበኒ ከመ እንጻእ ለሕይወት ዘንተ ሥጋውን መዘንበለ ኩነኔ ሀበኒ ግበር ፍሬ ዘያሰምረገ ከማስተሪበ ወለገን ዘገብር ዘዚያከ ፈቃድ በተአምኖ እፄዋ ወእደው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል ወለገ ስብሐት ለዓለመ እስመ ኃያል ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ
ሰብዎ ኃያል አንተ እኮት ወስቡሕ ወለገ ስብሐት ለዓለመ ዓለም እስመ ኃያል እኮት ወስቡሕ ወለገ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለገ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለገ ስብሐት ለዓለመ እስመ ኃያል አንተ እኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለገ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወለከ ስብሐት ለዓለመ ሰብሖ ለእግዚአብሔር በቅዱሳን ሰብሖ በጽናዕል ሰብሖ በክሂሎቱ ሰብሖ በከመ በዛበዩ ሰብሖ በቃለ ቀርን ሰብሖ በመዝሙሩ መሰንቆ ሰብሖ በከበሮ በትፍስሕ ሰብሖ በአውታሮ በእንዚራ ሰብሖ በጸናጽር ዘሰናይ ቃል ሰብሖ በጸናጽሩ በየባብየ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ለመንፈስ ቅዱስ ነሙናነ ናኩቶ ለእግዚአብሔር ቅዱሳቶ ነሲያነ ከመለ ሕይወተ ነፍስ ይኩነነ ፈውዘ ዘተመጦ ማፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘላለም ዓለም አቡነ ዘበሰማያት ኢታብአነ እግዚኦ ውስተ
ስጋሁ ቅዱስ ወእምነሙ ቦረ ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለ ዘበሰማያት ኢዛብአነ እግዚኦ ውስተ ወናይኮ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስም የመስግን ንዘላለም ዓለ አቡነ ዘበሰማያት ኢታብአነ እግዚኦ ውስተ ወመንጽእ ነፍሲ ንጻድቃን መርሐይን ቅዱሳን መመክሒ ኦ ጎይታ ቅዱሳን ንዓኻ ክርያ ኣዒንታ ኣእምሮ ሃበና ኣእዛንና እውን ናትካ ናይ በይንኻ ቃል ክሰምዓ ሃበና ነብስና ካብ ጸጋኻ ካብ ጸገበትሲ ሄር መፍቀሪ ሰብ ንዝኾንካ ጎይታ ኩሉ ሳዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና ኣምላኽና ነዛ ነብስና ዝመራ ናትካ ስጋን ናትካ ደምን ዝተቐበልና ንዓና ንትሑታት ባሮትካ ዘይቕነ ንጹሕ ሕሊና ሃበና ኦ ጎይታ ኣብን ወልድን መንፈስ ቅዱስን ናትካ መንግስቲ ብሩኹን ምስጉንን እሞ ሎሙን ኩሉ ሳዕን ንዘላለም ዓለም ምስጋናን ክብርን ስምካ ይኹን እስመ መንግስቲ እዚአከ እግዚኦ ብሩክ ወስቡህ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ጎይታ ዝተቀበልናዮ ስጋኻን ደምካን ሕድገት ሓጢኣት ኹነና ከም ቃልካ ምሳኻ ዘንብር ይግበረልና ነቶም ዘይቀረብና ድማ ብዘይኩ ህይወት ከም ዘየሎ ፈሊጥና ናባኻ ናብ ህይወት ክንቀርብ መንፈሳዊ ትብዓት ዓድለና ካባኻ ዝፈልየና ዘበለ ኩሉ ቆሪፅካ ክንዝርብየልና ንልምነካ ኣለና ንዓኻ ዝርያ የዛ ዓይንቲ ናይ መንፈስ ንቃልካ ዝሰምዓ የዛን ናይ መንፈስ ድማ ዓድለና ከም ቃልካ ክንመላለስ ሰማዕቲ ጥራይ ከይንኸውን ገበርቲ ቃል ክንከውን ባዕልኻ ደግፈና ሰላምካ ሃበና ኩናትን እውቀትን ከተርሓቐልና ንልምነካ ኣለና ስለቶም ዕሸላት እግዚአብሔር ኣምላኽና ብዓይኒ ምሕረትካ ከጥምተና ስለተን ወለዲ ብዓይኒ ምሕረትካ ከጥምተና ያኽለኩም ክትብለና ንልምነካ ኣለና ሰላምካ ብዝሓልና እቶም ዝሓመሙ ፈውሶም ዝደኸሙ በርሳዓዮም ተኣስሩ ፍትሓዮም ፋዒሎም ዘለዋ ክቦም ጠምዮም ፀምዮም ዘለዉ ኢድካ ኢድ በረኸ ዘርግሓሎም እቶም ዝቆሰሉ ንተሰብሩን ስብራቶም ዘንን ኦ ጎይታ ነብሲ ዝዓረፉ ባረትካ ገብረ እግዚአብሔር የማነ ብርሃን ወልደ ዳዊት ወለልተ ስላሴ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ህፃን ይዕብየልና ወለድኻ ዓክበልና ከምትን ሃዋርያት ዝማርካዮም ጸሎት ኣብ ሰማያት ዝነብር ኣቦና እናበልና ቅድስ ስብሐት ትምጻእ በዓልካ ሰማይ
كمرما من ريوخون عيلت لما نحنا زودلنا بدلهم كم تحرقنا لهم بدلنا نفسا حدقن كل قوات حنا برفتنا يتتونا منقست حيل كبر زلالنا سلام لك لهم بحلنا خدن كل بسكا خدن قام سبرقتي فرسون ربيو تتكا ذابهم ساقيو أوف ستي داسي والحي أطنع القلنا نفور ودقي يسوس كريستوس من تانا محرات لمن لنا آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም? እግዚአብሔር ይመስገን። ደህና ሓዲርኩም? እግዚአብሔር ይመስገን። ርኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፅሓዮ። በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ኩሎም ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፅእ ሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና። ሎሚ ከም ናይ እግዚኣብሔር ፍቓድ 29 ነሓሰ እዩ። 29 በኹሪ በዓላት ትብሎ ቅድስት ቤተ ክርስቲያንና ተስቢእቱ ልደቱ ትንሣኤኡ እንዝክረሉ እዩ። ተስቢእቱ ማለት መልአከ መባስር ቅዱስ ገብርኤል መልአኽ ዕለት 29 መጋቢት ነዴና ቅድስት ድንግል ማርያም ዘብሰረሉ 29 ታሕሳስ ዝተወልደሉ 29 መጋቢት ካብ ሙታን ዝተንስኣሉ ዕለት 29 በዓለ ተስቢእቲ በዓለ መድሃኒት ኣብ ነሓሰ ሰንበት ክውዕል ኣብ 7 ዓመት እዩ ዝውዕል ማለት ቅድሚ 7 ዓመት ሰንበት ውዕል ነይሩ። ሕጂ ከዓ ድሕሪ 7 ዓመት እዩ ሰንበት ዝውዕል። ስለዚ እዚ ናይ ሎሚ መዝሙር ኣምላኬ ሄር ኣንሳኣኒ በትንሳኤከ ሕያዋይ ኣምላኸይ ብትንሳኤኻ ኣተንሳኣኒ ከመይ ከመ እይርስ ፀውኦ ስምከ ሰብሖ ስምከ ስምካ ንምምስጋን ንኸይርስዕ እዩ። ነዚ ዕለት እዚ ዝተሰርዐ ቅዱስ ወንጌል ኣቦና ኣብ ቅዳሴ ዘንበቡልና ወንጌል ማቴዎስ ምዕራፍ 4 ቁፅሪ 12 ክሳብ 17 ጎይታ ኢየሱስ ማእሰርቲ ዮሃንስ ሰሚዑ ናብ ገሊላ ድሕር በለ። ንናዝሬት ሓዲጉ ኣብ ወሰን ዛብሎን ንፍታሌም ኣብ ጥቓ ባሕሪ ናብ ዘላ ቅፍርናሆም መጺኡ ተቐመጠ። እቲ ብነቢ ኢሳያስ ዝተባህለ ክፍጸም ከምዚ ክብል ምድሪ ዛብሎንን ምድሪ ንፍታሌምን መገዲ ባሕሪ ማዕዶ ዮርዳኖስ ገሊላ ኣሕዛብ ኣብ ጸልማት ዝነብር ህዝቢ ዓብዪ ብርሃን ረአየ። ኣብ ዓዲ ሞትን ድኒኣን ዝነብሩ ድማ ብርሃን ወጻሎም። ጎይታ ኢየሱስ ካብኡ ጀሚሩ መንግሥተ ሰማያት ቀሪባላ እሞ ተነስሑ እናበለ ክሰብኽ ጀመረ። ሰማይን ምድርን ክሓልፍ እዩ ቃለይ ገና
ኣይሓልፍን በለ ጎይታ ንደቀ መዛሙርቱ እዩ ካብዘን ኣይሎሚ መልእኽቲ ቅድስት ቤተ ክርስቲያን ከም ፍቓድ እግዚኣብሔር ብሕብረት እነስተንትኖ ኣብ ጸልማት ዝነብር ህዝቢ ብርሃን ረአየ ኣብ ዓዲ ሞትን ድንያን ዝነብሩ ድማ ብርሃን ወጻሎ እዚ ናይ ተስፋ ቃል ነቶም ደቂ ተስፋ ቅድሚ 700 ዓመት ቅድሚ ልደት ጎይታናን መድኃኒትናን ኢየሱስ ክርስቶስ በአፍ ነቢ ኢሳያስ ኣብ ምዕራፍ 9 ቁጽሪ 2 ዝተዋህበ ተስፋ እዩ ነዚ ተስፋ እዚ ከምብቡ ነዚ ተስፋ እዚ ንግሆ ኣብ ቤት ጸሎቶም ከብጽሕዎ ከለዉ ከዓ አንስ ሃይለከ ወናአ አድህነነ አምላከ ሃያላን ሚጠነ ኢድካ አልዕል ንዓ አድህነና አምላኽ ሃያላት ካብ ዘለናዮ ጉድጓድ ካብ ዘለናዮ ጸልማት ካብ ዘለናዮ ሞት አውፅአና እናበሉ ብተስፋ ይጽበይዎ ነበሩ ሰዓቱን ግዚኡን ምስ ኣኸለ ከዓ ጎይታናን መድኃኒትናን ኢየሱስ ክርስቶስ በዚ ቃል እዚ መልእኽቱ ጀሚሩ እዩ ኣብ ጸልማት ዝነብር ህዝቢ ዓብዪ ብርሃን ረአየ ኣብ ዓዲ ሞትን ድንያን ዝነብሩ ድማ ብርሃን ወጻሎም እዩ እዚ መልእኽቲ እዚ ጎይታናን መድኃኒትናን ኢየሱስ ክርስቶስ ወንጌል መንግሥተ ሰማያት ቀሪባላ እሞ እመኑን ተነስሑን ኢሉ ን6 ወርሒ ዮሐንስ መጥምቕ ኣገልጊሉ ብሄሮድስ ምስ ተኣስረ ብኡ ጎይታናን መድኃኒትናን ኢየሱስ ክርስቶስ በዚ ቃል እዚ ብስራት ወንጌሉ ጀሚሩ ወንጌል ማለት ብቋንቋ ጽርኢ ብስራት ማለት እዩ እዚ ተስፋ እዚ ካብቲ ልዑል ትንቢት ምድሓን ዝተነግረሉ ነቢያት በንቃዕድዎ ዝጽበይዎ ዝነበሩ እዩ ኣብ ጸልማት ዝነብር ህዝቢ ዓብዪ ብርሃን ረአየ ኣብ ዓዲ ሞትን ድንያን ዝነብሩ ከዓ ብርሃን ወጻሎ እዚ ብኸመይ ከም ዝርከብ ጎይታናን መድኃኒትናን ኢየሱስ ክርስቶስ ኣስዕብ ኣቢሉ ኣብ ቁጽሪ 17 ጎይታ ኢየሱስ ካብ ነጆው መንግሥተ ሰማያት ቀሪባላ እሞ እመኑን ተነስሑን እዚ ብርሃን እዚ ዝርከብ ብእምነትን ብንስሓን ንጎይታ ኢየሱስ ክርስቶስ ከም ስጉ ወልደ እግዚአብሔር ከም ፍጹም ኣምላኽን ፍጹም ሰብን ፍጹም መድኃኒትን ተቐቢልካ ዝሓለፈ ኣበሳናን በደልናን ብንስሓ ሓጺብና እንኸዶ መገዲ እዩ ኣብዚ ናይ ሎሚ መልእኽቱ ዲያቆናትና ዘንበብዎ ጸልማት ማለት እንታይ ማለት እዩ ኣብ ብሉይ ኪዳን ኣብ ጸልማት ዝነብር ህዝቢ ኣብ ድነሞት ዝነብር ህዝቢ ኢሉ ነቲ ኣብ ባርነት ሓጢኣት ኣብ ግዝኣት ዲያብሎስ ዝነብር ህዝቢ ከመልክት ከሎ ኣብ ሓድሽ ክዳን ግን ሓድሽ ክዳን ንኹሉ ምስጢር ስለ ዝገልጾ ገሊጹ ኣቐሚጥልና ኣሎ ጸልማት ንምንታይ ዝውክል ኣብ ቀዳማይ ዮሐንስ ምዕራፍ 2 ቁጽሪ 20 ሎሚ ቁጽሪ 10 ዲያቆናትና ዘንበብዎ እቲ ንሓዉ ዘፍቅሮ ኣብ ብርሃን ዝነብር መዐንቀፍ እውን ኣብኡ የልቦን ክርስትና ማለት ፍቅሪ ማለት ክርስትና ማለት ፍቅሪ ንኣምላኽ ክርስትና ማለት ፍቅሪ ንስድራኻ ክርስትና ማለት ፍቅሪ ነቶም ጽቡቕ ዝገብሩልካ ክርስትና ማለት ፍቅሪ ነቶም ዝሰጉኻን ዘሳቂዩኻን ዘሸግሩኻን እቲ ንሓዉ ዝጸልእ ግና ኣብ ጸልማት እዩ ዘሎ ኣብ ጸልማት እውን ይመላለስ ጸልማት ንዒንቲ ስለ ዝዕሮ ድማ ናበይ ከም ዝኸይድ ኣይፈልጥን እግዚአብሔር ዘስተውዕሎ እምሮ ይሃበና እቲ ኣብ ድነሞት ዝነብር ህዝቢ ኣብ ዓዲ ሞትን ኣብ ድነሞትን ዝነብር ህዝቢ ብርሃን ረአየ ምክንያቱ እቶም ይዕዱድ ክርስትና ዝበሃሉ ጸላእትኹም ኣፍቅሩ ንዝረግሙኹም መርቑ ክፉእ ንዝገብርኹም ጽቡቕ ግበሩ ስለቶም ዘሳቂይኹምን ዘጸልሙኹምን ዝሰጉኹምን ጸልዩ ውሉድ እቲ ኣብ ሰማይ ዘሎ ኣቦኹም ምእንቲ ክትኮን ስለዚ መገዲ ክርስትና እዚ እዩ ማለት ስለዚ ከዓ ወንጌል በቲ ጸቢብ ኣፍ ደገ ንምእታው ተጋደሉ
እትገፊሕ መገዲ ብዙሓት እዮም ዝኸድዎ ግን ናብ ሞት እዩ ዘብፅሕ እዩ እቲ ጸቢብ መገዲ ውሑዳት እዮም ዝኸድዎ ግን ኣብ ዘለዓለም ህይወት እዩ ዘብፅሕ እዩ ስለዚ እቲ ናሓዊ ዝጸልእ ግና ኣብ ጸልማት እዩ ዘሎ ኣብ ጸልማት እውን ይመላለስ ጸልማት ንዒንቱ ስለ ዝሰወሮ ድማ ናበይ ከም ዝኸይድ ኣይፈልጥን ስለዚ ከም ቃል ጎይታናን መድሓኒናን ኢየሱስ ክርስቶስ ክርስትና ማለት ጸላእትኹም ኣፍቅሩ ንዝረግምኹም መርቑ ክፉእ ንዝገብርኹም ጽቡቕ ግበሩ ስለቶም ዝሰጉኹምን ዘሳቂይኹምን ከዓ ጸልዩ ኣምላኽና ብድንቂ ዝኾነ ምስጢሩ ኣብዚ ናይ ሎሚ መልእኽቱ ኣቦና ዘንበብዎ ግብረ ሐዋርያት ምዕራፍ 27 ካብ 33 ክሳብ 39 የተነቢብልና ኣብ ቁፅሪ 35 እዚ ምስ በለ እንጌራ ኣልዒሉ ንኣምላኽ ኣመስገነ ኣብ ቅድሚ ዒንቶም ድማ ቆሪሱ ክበልዕ ጀመረ ስለ ቃላቱ እግዚአብሔር ዝተመስገነ ይሁን ኣብ ምንታይ ኩነታት እዮም ነይሮም ስለምንታይ ኢኹም ኢልዎም እቲ ቅዱስ ወንጌል ናይ ሎሚ ኣቐሚጥዎ ከም ዘሎ ኣቐዲሙ ብሃዋርያ ቅዱስ ጳውሎስ ገይሩ እቲ መገዲ ትጉዕዞ ሕማቕ ከም ዝኾነ እዚ መገዲ እዚ ጽቡቕ ኣይኮነን ኢሉ ነጊርዎም ኣማኺርዎም ከብቅዕ እቲ ሓላፊ ግን ነቲ ዋና መርከብን ነቲ መራሕ ናይታ መርከብን ስለ ዝኣመነ ክብገሱ ኣዚዙ ከቢድ ማዕበል ምስ ኣጋጠሞም 14 መዓልቲ እኽሊ ከይጠዓሙ ማይ ከሰተዩ ክነብሩ ከለዉ ሃዋርያ ቅዱስ ጳውሎስ ግን እዚ ንድሕነትኩም ኢሉ ካባኻትኩም ሓደ እኳ ኣይጠፍእን እዩ እዚ ንጥፍኣት ዘይኮነ ንድሕነትኩም እሞ ክትሃድኡ ክትበልዑ ኢሉ ቅድሚኦም በሊዑ የህዲኡ ኣህደኦም ይብል እዞም ሰባት እዚኣቶም 276 ዝኾኑ ነብሳት ነብሶም ቀቢጾም ዝነበሩ እቲ መከራን ሽግርን ግን ንጥፍኣቶም ዘይኮነስ ናብ እምነት ናብ ንስሓ ናብ ድሕነት ንኸምጾም ብኣምላኽ ብመደብ ዝተዋህበ እዩ ነይሩ ስለዚ ኣብ ከምዚ ዝመሰለ ፀበባ እንታይ ኢልና ክንጽሊ ከም ዝግባአና ኣብነት ክኾነና ብሕብረት ዝጸለናዮ መዝሙር ዳዊት 5 ቁጽሪ 2-3 ናባኻ ጽልለኹ እሞ ወንጉሰይን ኣምላኸይን ንድምፂ ጥርዓነይ ኣድህበሉ እግዚአብሔር አንጊሄ ንድምፀይ ትሰምዑ ኢኻ አንጊሄ ልበይ ናባኻ ቅኒዐ እማዕዱ ኣለኹ ኣብ ድነሞት ዝነብር ህዝቢ ኣብ ዓድሞት ዝነብር ህዝቢ ብርሃን ረአየ ናይዚ ብርሃን ዝተኻፈልቲ ክንከውን ምእንቲ ካብዚ ናይ ሎሚ ዝተሰርዐ ቅዱስ ወንጌል ኣጽቢ ባቢሉ ዋድቅቕ ኣቢሉ ትኽንገብሮ ዘለና ኣብ ኤፌሶን ምዕራፍ 5 ቁጽሪ 1 ደጊም ከም ፍቁራት ውሉድ ሰዓብቲ ኣምላኽ ኩኑ ሰዓብቲ ኣምላኽ ብዙሓት ስለ ዝኾኑ ንኣምላኽ ነምልኽ ኣለና ንኣምላኽ ነገልግል ኣለና ዝብሉ ብዙሓት ስለ ዝኾኑ ደጊም ከም ፍቁራት ውሉድ ሰዓብቲ ኣምላኽ ኩኑ ኣብ ቁጽሪ 2 ከምቲ ክርስቶስ ዘፍቀረኩም ንስውን መባእን መስዋዕትን ገይሩ ንኣምላኽ ንምኡዝ ጨና በጃ ዘሕለፈ ከምኡ ብፍቕሪ ተመላለሱ ከምቲ ንቅዱሳን ዝግብኦም ምስጋና ደኣ እምበር ምንዝርና ኩሉ ርኽሰትን ወይ ስስዐከቱ ኣይሰማዓኩም ዘሕፍር ወይ ዘረባ ዕሽነት ወይ ዘይግባእ ኣዋዛውን ካብ ኣፍኩም ኣይውፃእ እዚ እንተ ደኣ ጌርኩም እቲ ኣብ ሞትን ኣብ ዓዲ ድነሞት ዝነብር ህዝቢ ብርሃን ረአየ ዝብል ብርሃን ኣብ ህይወትና ክበርህ እዩ ስለ ቃላቱ እግዚአብሔር ዝተመስገነ ይኹን እቲ ናሓዊ ዝጸልእ ኣብ ጸልማት እዩ ዝነብር ኣብ ጸልማት ዝነብር ከዓ ናበይ ከም ዝኸይድ ኣይፈልጥን ብግብሪ ንሕና ጸላእቲ ኾለና እዩ ምእንታና ኣብ መስቀል ተሰቒሉ ብደሙ ተበጅልና እዩ ኣብ መስቀል ኮይኑ ነቶም ዝሸንከርዎን ዝሰቐልዎን ዝገብርዎ ኣይፈልጡን እዮም እሞ ኦ ኣቦይ ይቕረበለሎም ኢሉ ስሊኦም ክጽሊ ከሎ ምሕረት ይምሂሩና ስለዚ ክርስትና ማለት ፍቕሪ እዩ ክርስትና ማለት ምሕረት እዩ ክርስትና ማለት ሕድገት እዩ ክርስትና ማለት
ትሕትና እዩ ስለዚ በቲ ጸቢብ መገዲ ሓሊፍና ንጎይታናን መድሓኒናን ኢየሱስ ክርስቶስ ክንረኽቦ ካብ ናይ ጽልኢ ጸልማት ናብ ናይ ፍቕሪ ብርሃን ክንሰጋገር እሞ ነቲ ጽቡቕ ግብርኹም ሪኦም ነቲ ኣብ ሰማያት ዝነብር ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ እዩ ስለዚ ትሎሚ ከቢድ ዝመስለና ኣብ ቅድሚ ኣምላኽ ቀሊል እዩ ትሎሚ መሪር ዝመስለና ኣብ ቅድሚ ኣምላኽ ጥዑም እዩ ብኡ ሓሊፎም እዮም ንእግዚኣብሔር ኣስቢሮሞ እሞ ካብ ድነሞት ካብ ዓዲ ሞት ካብ ጸላሎት ሞት ካብ ጉድጓድ ሞት ጉድጓድ ጽልኢ ጉድጓድ ክፍኣት ቂም ጉድጓድ ሻርነት ወፂና ከም ፍቓድ ኣምላኽ ክንመላለስ ናይ እግዚአብሔር ቅዱስ ፍቓድ ይኹነልና ከም ናይ እግዚአብሔር ፍቓድ ናይዚ ሒዝናዮ ጸናሕና ዘበነ ማርቆስ መወዳእታ ሰንበት ኢና ዘለና ኣምላኽ እንተፈቐዶ ንሕና ኸዓ እንተለና ዝመጽእ ሰንበት ቅዱስ ዮሐንስ ብኣውደዋርሕ ናይ ቅድስት ቤተ ክርስቲያንና 2015 እንጅምረሉ እዩ ዓሚ ምሳና ዝነበሩ ሕጂ ብኣካለ ስጋ ዘየለው ዕረፍቲ ነፍሲ ይሃቦም ዓሚ ብጥዕና ዝነበሩ ሕጂ ሓሚሞም ዘለው ምሕረት የውርደሎም ዓሚ ኣብ ንስሓ ዘይበጽሑ ኣብዚ ዓመት እዚ ብቅዱስ ቁርባን ኣብ ንስሓ ዝበጽሑ እንቋዕ መጎሰኩም እንቋዕ ኣብፅሓኩም ንብሎም ርሑስ ኣውደ ዓመት ይግበረልና ሎሚ ኩላህና ከም ንፈልጦ ሃገርና ከባቢ ሃገርና ዓለምና ብህውከትን ብሽግርን ኣብ ዝናወጸሉ ዘመን ኢና ዘለና ጎይታናን መድሓኒናን ኢየሱስ ክርስቶስ ንኸምዚ ዝመሰለ ዘመን ክገልጽ ከሎ ወለእመ ትሰምዑ ቀትለ ወድምፀ ጸባኢት እቁ ወኢትደንግጹ ከምዚ ዝመሰለ ውግእን ወረ ውግእን ዕንወትን ጥፍኣትን ክትርኢ ከለኹም ኣስተውዕሉ እምበር ኣይትሰንብቱ ከምዚ ዝመሰለ ዓልየት ብዘይጾምን ጸሎትን ኣይወፅን እሞ ኣበርቲዕኹም ጸልዩ ክሰምዓኩም ኢሉ ሎሚ መስትያት ናይ ቴሌቪዥን እንዳኣርኣና ንመዘናግዒ ንጥቀመሉ ኸይንህሉ ከነስተውዕል ይግባአና ኣነ ኣብኡ እንተዝህሉ ደቀይ ኣብኡ እንተዝህሉ በዓል ቤተይ ኣብኡ እንተዝህሉ ውሉደይ ኣብኡ እንተዝህሉ እናበልና እናነባዕና ኣምላኽ ኣብ ሰላም ስለ ዘለና ንመስግነካ ነቶም ኣብ ሓደ መዓልቲ ኣብ ሓደ ሰዓት ዝሃልቁ ዘሎ ዝፈርስ ዘሎ ዝጠፍእ ዘሎ ንብረት ግን ብንብዓት ከነሰንዮ እግዚአብሔር እዚዩ ኣዚዙና እዩ እቶም ከምኡ ዝመሰሉ ኣብ ቅድሚ እግዚአብሔር ክቡር ዋጋ ረኺቦም እዮም ኣብ ቅድሚ ኣምላኽ ነህብያ ህዝቡ ኣብ ሓሳረ መከራ ክነብር ከሎ ንሱን ደቁን ኣብ ቤተ መንግስቲ ኣሐሽውሮስ እዩ ነይሩ ኢሉ ዓዳልሜስ እዩ ነይሩ ዝብላዕ ዝስተ ጎዲልዋ ኣይፈልጥን ኢሉ ሓንቲ መዓልቲ ግን ካብ ንብዓትን ካብ ብኽያትን ካብ ምህልላን ካብ ጸሎትን ኣቋሪጹ ኣይፈልጥን እዩ ስለ ህዝበይ ክነብዕ ክምህለል ክበኪ እቲ ብዳንኤልን ብኤርምያስን ዝተጻሕፈ ጽሑፍ እናዘከርኩ ክነብዕ ከለኹ ኢሉ ሓደ መዓልቲ እቲ ንጉስ ጸዊዑ ዝስተ ሒዙሉ ምስ ከደ እንታይ ኾንካ ኢኻ ከምዚ ጌርካ ሓሚምካ እዚ ሕማም ልቢ እምበር ካልእ ኣይኮነን ኩሉ ግዜ ነህምያ ክጽሊ ከሎ ኸዓ ልቢ እዚ ሰብኣይ ክፈተለይ ኣነ ዘይጓሃኹ መን ክጉሂ ኣነ ዘይበኸኹ መን ክበኪ ኣነ ዘይሓዘንኩ መን ክሓዝን ከተማ ቦታተይ ኢየሩሳሌም ፈሪሳ መቕደሳ ዓንዩ ማዕጾኣ ብሓዊ ነዲዱ ካህናታ ተማሪኾም መንእሰያታ ኣብ ምድረ በዳ ወዲቖም ኣዴታትና ተደፊረን ኣነ ዘይሓዘንኩ መን ክሓዝን ስለዚ ብትብዓት ንስኻ ነታ ነምልኸላ ኢየሩሳሌም ስለ ዘፍረስካያ ህዝብኻ ስለ ዝበተንተንካዮ ስለዚአ ዝነብዕን ዝጉህን ዘለኹ እሞ እንታይ ትደሊ ምስ በሎ እንታይ ትደሊ ምስ በለኒ ኸዓ ኣነ ናብ ኣምላኽ ሰማይ ጸለኹ ብሓሳብ ልቡ ከይሓትት እሞ ካብ ክብሪ ኣምላኽ ወፃኢ ከይከውን ምእንቲ እዚ ንጉስ ልቡ ኸፊትካለይ እንታይ ትደሊ ይብለኒ ኣሎ እሞ እንታይ ክብሎ እዩ ስለዚ እግዚኣብሔር ሞገስ ሂብዎ
ናብ ዓዱ ተመሊሹ ነታ ፈሪሳ ዝነበረት መቅደስ ኣቦታ ተሃኒጹ ነቲ ተበቲኑ ዝነበረ ህዝቢ ናብ ህዝቡ ናብ ዓዱ ዝመለሰ ዓብይ ናይ ኣምላኽ ሰብ ዝኾነ ነህምያ ኣብ ራህዋ ኮይኑ ስለቶም ኣብ ፀበባን ኣብ ሽግርን ዝነበሩ ይምህለል ይነብዕ ይበኪ ስለ ዝነበረ እሞ ሓደራ ሎሚ ቡን እናሰተና ሻህ እናሰተና ኣብ ቴሌቪዥን ንሪኦ ከይንህሉ ጉዳይና ሓደራ ሎሚ ንጽልየሉን እንነብዓሉን ኣምላኽ ዝንዕቕ ኣምላኽ ኣይኮነን ናይ ሓንቲ ደቂቕ ትኹን ምህልላ ናይ ሓንቲ ደቂቕ ትኹን ምንብርካኽ ናይ መን ጸሎት ይሰምዕ እግዚአብሔር ኣይንፈልጥን ጸልዩ ክሰምዓኩም እየ ተመለሱ ክመለሰኩም እየ ኢልና ኣሎ እሞ እዚ ዘሎ ህውከትን ሽግርን ክሃድኣልና ምእንቲ በቢ ንኽእሎ ኩላህና ኣብ ጾምን ኣብ ጸሎትን ኣብ ሱባኤን ክንጽመድ እዚ መልእኽቲ ቅድስት ቤተ ክርስቲያን እዩ ሰሚዕና ክንገብር ገርና ክንጸድቕ ናይ እግዚአብሔር ቅዱስ ፍቓድ ይኹነልና ኣምላኽ ሰላም ኣነ ሰላመይ ክህበኩም እየ እቲ ኣነ ዝህቦ ሰላም ከምቲ ዓለም ትህቦ ሰላም ኣይኮነን ነባሪ ሰላም ኢልና እሞ ነባሪ ሰላም ከውርደልና ቅዱስ ፍቓዱ ይኹነልና በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒተ ክርስቶስ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሉና ብደግ ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ يغل عالم مسوات دحنتنا مسوات دحنتنا عرسوس كابا أملاخ بقفاسيكنا بقفاسيكنا وتاقويتو نعول كريستوس فتاري كريستوس فتاري مسكانا يطلعك بسماي بالمدري بسماي بالمدري إحنا لنسنا بعد خالدنا بعد خالدنا من فسكا بالملا بارك بوائنا بارك بوائنا وهاجي وزي سكا زين سكا سكا زين سكا آمين هاليلويا ألفا وأوميغا ألفا وأوميغا هايلي يفترك عيه እግዚአብሔር ሲተወኝ እግሬና ግብዬ አምላኸይ ተሃድመሉ ጸግዐይ ቦታይ ቀርቢ ምድሓነይ ኦ እግዚአብሔር ሓይለይ እፍቅረካየ እግዚአብሔር ሲተውኸይ እርደይና ግብዬ አምላኸይ ተሃድመሉ እግዚአብሔር ኃይለይ እፍቅርካየ እግዚአብሔር ሲተውኸይ እርደይ መናግብዬ አምላኸይ ተሃድመሉ ጸግዐይ ዋልታይ ቀርኒ ምድሓነይ እግዚአብሔር ኃይለይ እፍቅር
ዋልታይ ቅድሚት ምድሓነ እግዚአብሔር ኃይለይ የፍቅረካ እየ እግዚአብሔር ሲተውዐይ ዕድለይ መናገርየ አምላኸይ ዘሃነሉ ዘግዐይ ዋልታይ ቅድሚት ምድሓነ እግዚአብሔር ሲተውዐይ ዕድለይ መናገርየ አምላኸይ ዘሃነሉ ዘግዐይ ዋልታይ ቅድሚት ምድሓነ እግዚአብሔር ኃይለይ የፍቅረካ እየ እግዚአብሔር ሲተውዐይ ዕድለይ መናገርየ አምላኸይ ዘሃነሉ ዘግዐይ ዋልታይ ቅድሚት ምድሓነ የፍቅረካ እየ እግዚአብሔር ሲተውዐይ ዕድለይ መናገርየ አምላኸይ ዘሃነሉ ዘግዐይ ዋልታይ ቅድሚት ምድሓነ እግዚአብሔር ኃይለይ የፍቅረካ እየ እግዚአብሔር ሲተውዐይ ዕድለይ መናገርየ አምላኸይ ዘሃነሉ ዘግዐይ ዋልታይ ቅድሚት ምድሓነ እግዚአብሔር ኃይለይ የፍቅረካ እየ እግዚአብሔር ሲተውዐይ ዕድለይ መናገርየ አምላኸይ ዘሃነሉ ዘግዐይ ዋልታይ ቅድሚት ምድሓነ ነመስግኖ ለአማኑኤል ንዝሞተና ጐይታ ነመስግኖ ለአማኑኤል ንዝሞተና ጐይታ ብሞት ንሞት ሲዒሩና ንመወዳእታ ብሞት ንሞት ሲዒሩና ንመወዳእታ ብሞት ንሞት ሲዒሩና ንመወዳእታ ብሞት ንሞት ሲዒሩና ንመወዳእታ ነመስግኖ ለአማኑኤል ንዝሞተልና ጐይታ ነመስግኖ ለአማኑኤል ንዝሞተልና ጐይታ ብሞት ንሞት ሲዒሩና ንመወዳእታ ንሞት ንሞት ሲዒሩና ንመወዳእታ ብሞት ንሞት ሲዒሩና ንመወዳእታ ብሞት ንሞት ሲዒሩና ንመወዳእታ ነመስግኖ ለአማኑኤል ንዝሞተልና ጐይታ ነመስግኖ ለአማኑኤል ንዝሞተልና ጐይታ ብሞት ንሞት ሲዒሩና ንመወዳእታ ብሞት ንሞት ሲዒሩና ንመወዳእታ ብሞት ንሞት ሲዒሩና ንመወዳእታ ብሞት ንሞት ሲዒሩና ንመወዳእታ መስቀል ብርሃን ለኩሉ ዓለም መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን መሰረተ ቤተ ክርስቲያን መስቀል ብርሃን ለኩሉ ዓለም መስቀል ብርሃን ለኩሉ ዓለም መሰረተ
ክርስቲያን መሰረተ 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 ቤተ ክርስቲያን መስቀል ብርሃን በኩሉ ዓለም መስቀል ብርሃን በኩሉ ዓለም መሰረተ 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 ቤተ ክርስቲያን መሰረተ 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 ቤተ ክርስቲያን እግዚአብሔር ጸሎት ሰሚዑ ዝምልስ ንብዓት ዒንቲ ዝሕብስ ዝሕዝን ልቢ ዝሕጉስ ምዃኑ ነፍሰይ ንዒማቶ ኣፋ ኸፊታ መስኪናቶ እግዚአብሔር ጸሎት ሰሚዑ ዝምልስ ንብዓት ዒንቲ ንሕዝን ልቢ ዝሕጉስ ምዃኑ ነፍሰይ ንዒማቶ ዓይና ኸፊታ መስኪናቶ እግዚአብሔር ጸሎት ሰሚዑ ዝምልስ ንብዓት ዒንቲ ዝደርስ ንሕዝን ልቢ ዝሕጉስ ምዃኑ ነፍሰይ ንዒማቶ ኣፋ ኸፊታ መስኪናቶ እግዚአብሔር ጸሎት ሰሚዑ ዝምልስ ንብዓት ዒንቲ ዝደርስ ንሕዝን ልቢ ዝሕጉስ ምዃኑ ነፍሰይ ንዒማቶ ኣፋ ኸፊታ መስኪናቶ ነፍሰይ ናብ ኣምላኽ የማዕኹባ ይልዕል ናባኻ ምቕማት ከይትንስየ ኣብ ዕድሜኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕኹባ ኣዳወይ ይልዕል ናባኻ ካብ ምቕማት ከይትንስየ ኣብ ዕድሜኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕኹባ ኣዳወይ ይልዕል ናባኻ ካብ ምቕማት ከይትንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ራይ ክብርን ምስጋናን ንእግዚአብሔር ኣምላኽና ይኹን። ኩልኹም ኣቦታት፣ ኣዴታት፣ ኣሕዋት፣ ኣሓት ከመይ ሓዲርኩም ከመይ ቀኒኹም? ተም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ትከታተሉና ዘለኹም ድማ ከመይ ቀኒኹም? ሰላም እግዚአብሔር ኣብ ዘለኹሞ ንዓኻትኩም ይኹን። ዝማሬ መላእኽቲ የስማዓልና ደቅና ኣምላኽና ዝማሬ መላእኽቲ ተቐበለ ይቀበለልና። ነቦና ኣበይ መርጌታ ድማ ቃለ ህይወት ተስማዓልና። ንሕና ድማ ከምቲ ዝሰማዕናዮ ክንነብር እቲ ቃል ክንሰምዖ ጥራሕ ዘይኮነስ ክስማዓና እሞ መገድና ክነቕንዓሉ ተኣዘዝናዮ ክንፍፅመሉ ንኣምላኽና ክንስዕበሉ ኣብ ልብና ኣማምሮና ተቐሪጹ ድማ ኣብ ክንዲ 1:30 ምስ 60 ዝፈሪ ክኸውን እግዚኣብሔር ይርዳአና። ከምቲ በቦና እተነግረና እዛ ዓመት እዚኣ ንውዳእ ኣለና እሞ ሽግርና
مكرانا سدتنا سببانا حسامنا كل كفؤ نجار دما بذات ودع زل علم توديو زنأتو زلنا حدش عمت حدش تبق نجار نسمعلو طعم نجار دما نري اللوك خون زيابير فقد يخون لنا زيابير زمن كحدث أيقونان زمن معالتي سمن ورحي عمتات سريع لنا نحنا كنحدث إيو إتزمن يتكملنا خيهلو أملاخنا نحنا نتزمن تتكمتك نكونيو كبعمت نبعمت زساقاقرنا زلمو إزي إنقاتو زلنا حدش عمت بأرقي سبنتنا اتبحات يادجك وسبنتنا بخام عند حرد تقبلنا يو أب حدش عمت هيكون ننزلنا مخنياتو إذا حدش عمت نحنا كنحدث له نحنا كنلوط له نحنا دما كنقير له ايو حدش عمت مجلس حدش كدانا يكونن حدش عمت بتفليه مقبي مسرح يكونن حدش عمت بنسحا كدان نفسي محسابيو حدش عمت دما نابت تقرب لنا قدس سقون كبر دومن مقراب ايو مو كم تببونا زتنقرنا أبزغل تشحن 14 زي قبرنا ايو نأملاخنا زي تعززنا ايو أبكن لبنا حقونا هبنا ايو زلنا نأملاخنا إذا عمت زي نأملاخنا نأززلو دمت أملاخنا نلليلو أبكن دنقدعنا دما نأملاخنا لبنا نهبلو زمن يقبرلنا إذا حجي أسكا في إن سمعو نريئو زلنا أبها قرنان قرابتنان كم تمهرنا يو نسألي سبيت طفئ زلو من أسيام زدفؤو زلو أبكندي بورسا كمبيوتر تسكيمام ويا أبكندي ناوت محرس تسكيمام ناب حرشة زز تولدنا بكيناتمو زيابير بزي عمت زي يا أخلقكم إلو اتزمت عمت صبق ورخن سمعلو تاي نقبر نحنا نسألي نايزخونا البيترو أينخون نايزخونا متاقعتي أينخون مخنياتو أموت من تأينا خنتاقع جنا أبعدنا أويات أبزب سدد دما دانكيرا قوايلان قبر دما بزحاتنا زيابير يقريب لنا أما حجون إذا عدش عمت زي لبخن قبرلو لبخن قزعلو ناب أملاك من لسلو أبي إنري إلنا ناب أملاك إن صقعلو يقبر لنا زاب زلم معلتي صقا منفس قدس تقبلت عندما برختن قدسن يقبر لنا زيابير زحق وسلا زخبر الله ولداد ما تحق وسلا يقبر لكم زيابير أملاك قركم كتعبي وادما بيت كريستيان حدرا تبل أبيتو أمتخم ما زلكم تجمر زلا جميرة طف زي كونت تايدا أبز بيت زي تتخيلها تعبي إمو أبز بيت زي سخاتكم من دقكم من تتخيلكم كتعبيو زيابير بعلو يردعهم هراي كلتا دق بيت كريستياننا كلتا سدرابيت حزن تنياتات متيما لو يمان برهان إلنا كنفتحو زرفدنا حوا نحفتنا أبرهت إيو عدي كبيرة مسيئة الله كم وين ولا تسلاسية إلنا كنفتحا زرفدنا دما حفتو نحونا يعيقوب إيا ساون أبعدي عريفة كابز غيدا خاب كاليفورنيا بيتسب كتريلا جن حمد كات غدامبر أيتمزأكان كم زبهل أب كندب صندوق كم كدان بأكالات يازنا فقطهم صدر عرخيبا تزي ترف دما خوينو زيابير تسوي عوامو
كلتيهم سدرا كل بيتسب متسيلو حزنهم عصيميم سب انت خيدكم أبزي صنعتها بكم كبلنا إلهم يم متسيم ذلهم موداتا كلتيهم سدرا أبتا أففت كوف كبلي أممو صنعتها بكم النابلنا يم دما دحري صلوت دحر ماي منساق كنوصينا مو نتوم زعرفو زيابيهر بورغوصي قبلهم نحزنا دما زيابيهر يصنعهم كاب داغماي موتن حزن دما زيابيهر يسوركم حونا برهانه علي ملእኽት ለهم بدحريو بصلوت كنعصينا كم يحدكم تي لوهاتون محرتون كل جزء أبانا زي ودا أملاخنا استمسجنهن سمع الله ده أبوي مرجعت تبغين مسفلتوا أوكي حاونا أتو برهاني قطامي ناي يروحتو زخنا فاميلي نتاشمو obligation جلس لزقاتمو بخمو مخنياتيو زي ما تسألوا سو أنا حصر زبالة هم تلمود ملأخت اللواني مجمرة كاب نفسي هير إنجينير كالتا تخلى ميكائيل كاب سدرابيت نفسي هير إنجينير كالتا تخلى ميكائيل مالتيو شحن حمش سميتن نحصر مسرح حجز شحن حمش سميتن نتا ناي بتقسيان فان كنجز أنا حاسب زلنا زخون مالتيو بدمر $3,000 أبصلتكم أي ترسعونا إلهم سدرابيت نفسي هير إنجينير مدهني عالم بتقسيان $3,000 بتشيكي بوم الله مالتيو كله حنتده ناي 15 موباين $85 الشرن لن تغلى 115 هيبنا له حدا بو موبايلهم $100 يبمالو حدا حاونا كمو ناي فتحاتي له كل 100 حدا سدرابيت الشريلهم $100 يبمالو كله حنت حبتنا جيش لزلله أب صلوتكم ذكروني لا موبا نمداني على 100 قرش هيبالا كله كمتي المحج نجرناكم حدث درابيت أبرحق قينا مالتي أبز مسانا يلون بإنترنت ناي زيتشرشنا كل جزء سلزكات تلوه بتقسيان سلا إنترنت جرا زخفلت نحنا أبرحق نكاتات لنا ناي تبرخ تخفلتي لهم كاب كلتين بيلدينج نحادين ناي إنترنت بيل نحنا هنشوفنا هنا بزولو مسرت already جميرمو تا كاليتي $150 سيدو مالو مالتيو كان لا لحالة سنبت أب تدق سلام 5 قرشي وديقة استرغبت علامه ناتيا زبل ندلكم مسيحهم أبتي نعيك ترغبون يدخليهم كان انت عند بلاد الله محبر عديتات مدهاني علم لو معلتي آخواس لزلنا دحر تشرش مالتيو أبتي دج سلام مسعنا ويت نراخب بلاكم الله يبلا الله موداتا I think حبتنا ممهر آبان هيوتن ناي تمرت سنبتن ناي محبر تنسفان زملكت ملغت اللون مسلني
መድረክና ተንገድፎየ መምህር ህይወት سلام كمي حديركم كمي كأنيكم እግዚአብሔር አምላክ ተመስገነ ይሁን ሞ ድሕሪ ብዙሕ ቅንያት ሎም መዓልቲ ብሰላም ስለተራኸብና አምላክና ተመስገነ ይሁን ባርከስ ተስፋ ገብር ጽቡቕ ሓጋይ أحلفكم تخونوا مصدقهم السدرانا كلهم نززب كعناها أملاح استمسجنا يخونمو حسر زبالة ملأختها علونا بمجمرتها محبر تسفى كنا مسجن ندلين نمانيو نمأمنان أبوتاتنا أديتاتنا أحاتنا أحواتنا تزجبركم مو وهبتو هياب نمحبر تسفى كم تفلتوه نحنا كاب جبانا دوز أنا إنا تورسين نكايدو زنبرنا نحن بشديش تقول جل تمديبنا أبتز تمدبنا لجيزة كاب جبانا إنا نوز نيرنا نتوزعات نشوفنا وزنبرنا مو مؤمنا نايب حقي بيحاونا برهانة في سهازين accountant حاونا مسارحتنا أتي قدينا إحنا مسفلت أو وأخي ميجر كنزدها كل ساب كاب جباهن باركس أنا بستخالني نجم زلوا مؤمنان حتيته حجز وهبتزخلوا كوهبو كحتتي لنا نايبة حقي دس زبل سناي نجر سلازنا برا كل التشيحن شديش تميتن سوسان حموشتن كرشي أوانا أتاو خوينا له دحر حجي عين حسبن يغني لنا نايبة حقي بدعمي يغني لنا تي سناي نجر كل سب سناي نخن جبر حدا سب ترايز الليكا حدا وجن أملاخ استمسجنا يهون سناي حساب حسيبو استخاتكم كائدكم كل سلز لجاسكم لنا تايم ما خنبل حج دحر حج موز عيلن بتوت رأيو بتخسينا تخفي لخطو عدانا خنكفلينا بقربا جزء مالتي أنا زلني غني لنا يوم هو تحفتي كألا قربت لي ناي محبر تسفخت باليد حريق من الله سكمي غني لي كما حديركم ناي زغابيهر بيتسب زغابيهر تمسجنخون حفتي كل ليلاتها بطعمي كمسجنهم زدلن كلهم اتزرئك كاغن حجت فقر ناي بندهني علم نسو ترديهم ست فقري كمي كم زسرح زلو رعيوه إذن حواتنا استيقبرا بخلتي إزود ساعة إلهم كم زيجيرو موت يوم كوبناس بالطعمي مدهني علم تمسجنخون فقرنا قد لنا كل جزء زبلا خازنا مدهني علم فقري بزوم سلست بوتاتنا أبيك أشي ولدنسي أبيك أشي تصفهم أبونا حلق أجورخستوس إذا يوم سلست يوم نايب حقي بزح ناي سلست يوم فقري كم زندا بلبرتي متيو كابو دياقون متينا كابو أبي مرجيتا متيومنا كابو دياقون برهانة خامتيومنا كل شيء أبي ركب زلنا يو بفتم ناي بحق زحقسي ناي مدهني علم سرحمو حجي أبى حفتي لا تأخذ الجن ناي زحلفة محبر تسفى جروب 6 كا كلتشحن 200 حدا نأتينا حجي إذا توتال إذا جمرنا له مارشينا جمرنا أبزا شدش تورحي أخذ له توتال 10 تخلت الشحن شدش تميتن 7 حمشتن تحنت جروب تودي الله حجي تأخلي جروب أب أخي باجرنا مستنحواتنا تردادينا إزجهر هابكم هيبكم نالهم نمالبات بريكفاست من زبالة أخوان خيري مالتي حجي مو أبتصلتكم ذكرنا thank you
ኣምላኽ ዝተመስገነ ይኹን ደንጊና ግን እዚ ምስጋና ዘቕረብናዮ ሎም መዓልቲ እንታይ እዩ ፃዕቂ ስራሓት ስለ ዝነበረ ብዙሕ ኣናውንስመንት እውን ኣብዚ ስለ ዝነበረ ብኡ እምበር ረሲዕና ኣይኮናን ትውህብተኹም ረሲዕና ኣይኮናን ክንዲ ሚልዮን ኢና ንቆፅሮ እሞ የቐኒልና ቤት ትምህርቲ ሰንበት ሕጂ ሳንዴ ስኩል ኣለክ እየ ዝበልኩ ናይ ቤት ትምህርቲ ሰንበት ከዓ ሕፅር ዝበለት እንታይ እያ ከም ትፈልጥዎ ቅድሚ ዳርጋ ኮቪድ ምስ መፀ 2019 ብድሕሪኡ ኩሉ ኣብ ዙም እዩ ነይሩ ብዙም ብዙሓት ኣገልገልቲ ኣለዉ ብድሕረይ ናይ ብሓቂ ክምስገኑ ዝግብኦም ካብ ኣቦና ኣብቀሺ ተስፎም ለይትን ቀትርን ምሳና ወርሒ ትምህርቲ ኣለና እወ መማህራን ብዙሓት እዮም እግዚአብሔር ዝተመስገነ ይኹን ኣገልገልቲ መናእሰያት ከም መማህራንን ከም ሓገዝትን ከዓ ብዙሓት እዮም ኣብዚ ሚድያ ንገዛእ እርሱ ትርእይዎ ዘለኹም ኣለውና ሸውዓተ ኦልሬዲ ዝተበሉ ኣብ ቀረባ ግዜ ክምረቑ እዮም ብዙሓት እውን ይመፁ ኣለዉ ኣብ ዝተፈላለየ መስርዕ ስራሓት ከዓ እቲናዮም ኣለና ስለዚ ጎስጓስ ኣጀኹም በልዎም መፂኹም ከዓ ኣናድዩና ንዓና እውን ነቶም ዘገልግሉ ሰባት ዘለዉ ከዓ ኣገናዕ በልዎም ናይ ብሓቂ ንፉዓት እዮም ዘለዉ እሞ ብዙም ነይሩ ክልተ መዓልቲ ቀዳምን ሰንበትን ሕጂ ግና ኣምላኽ ጥዑም እዩ እዚ ሕማም እዚ ኮረና እንዳተማሓየሸ ይመፅእ ኣሎ ብኣካል ክንመፅእ ኢና ትምህርቲ ክንጅምር ኢና ኢንፋክት ሕጂ ከማን ነፃራሪ ኢና ዘለና ክፍልታት ብኣካል መፂና ክንምህር ኢና ካልኣይ ከዓ ብዙም ከም ትፈልጥዎ ኣብቲ ኣኼባ ዝነበርኩም ሰባት ሓደ 15 ሚእታዊ ካብ ወፃኢ እዩ ማለት ዩጋንዳ ኣለውና ሳውዲ ዓረብያ ካናዳ ኮታስ ካሊእ ብጀካ ኣብዚ ብኣሜሪካ ብዙሓት ይዋሱ እዮም ዘለዉ እቲ ቃል ኣምላኽ ከማ ይፀምኦም ዘሎ ስለዚ ነዚ ከመይ ክንገብር ዝብል እሞ እቲ ዙም እቲ ኣብ ኣካል ትምህርቲ ክንምህር ከለና ሰንበት ከመይ ጌርና ክነጣዕሞ ንኽእል ኩሎም እውን ዓለም ለኸ ትምህርቲ ክንህብ እዩ ዘሎ እሞ ኣብ ጸሎት ሓግዙና እዛ ኣኼባ ይካየድ እዩ ዘሎ ብኸመይ ቴክኖሎጂ ክነጣዕሞ ከም ንኽእል ሎም መዓልቲ ነዚ ንኽነብል ኣትሊስት እቲ ሬጅስትሬሽን ክንጅምር ኢና ቤት ትምህርቲ ሰንበት እሞ ደቅኹም ክተመዝግቡ ትኽእሉ ፎርሙታት ተዳልዩ ኣሎ ቁፅሪ 104 ቢ104 መፂኹም ክትመልኡ ትኽእሉ ኢኹም ሓሳብ ወይ ነቐፌታ እንተለውን ድልዋት ኢና ክንቅበለኩም ኣነ ኣለኹ መምህር ሳራ ኣላ ካልኦቱን ዝሕግዙና ስድራ ኣለዉ ምሳና ማለት እዩ እታ ሳልሰይቲ ዘላህኒ ብዛዕባ ናይ መናእሰይና ኣብዛ ዓመት እዚ 3 ኮንፈረንስን ግራጁዌሽን ብዙሕ ኢና ኮታስ ጌርና ሎም ዓመት እዚ ኣምላኽ ዝተመስገነ ይኹን እዛ ናይ መወዳእታ ከዓ ሕጂ ቅድሚ ቤት ትምህርቲ ምኻዶም ያው ጀሚሮም እዮም ገሊኦም ካብ ሚድል ስኩል ወይ ከዓ ካልኣይ ቀዳማይ ደረጃ ስጋብ ኮሌጅ ዘለዉ ንቀዳም ዕለት 24 ሰዓት 9 ፈረቓን ጀሚርና ክሳብ ሰዓት 2 ፈረቓን ኣስተምህሮ ክወሃብ እዮም ቁርስ ኣሎ ምሳሕ ኣሎ ዓሞት ኣሎ ተመፂኹም ከዓ ንኩላህና ዝኣክል ኣለና እሞ ኣቦና ኣበይ ቀሺ ተስፎም ከዓ ኣለዉ ካልኦት ከዓ መማህራን ኣለዉ ኣብቲ ሽዑ መዓልቲ ፅቡቅ ግዜ ንክነሕልፍ ከዓ ጸሎት ግበሩልና ኣበይ ቀሺ ተስፎም ከዓ እንድሕር ኣለዎ ምናልባት ዝረሳዕኽዎ ነገር እንተሎ ፖስት ክግበር እዩ ክለኣኺ ኩሉ እቲ መላለይ እንታይ ከም ዝኾነ ናይቲ ፕሮግራም መስርዕ ኣብቲ ናይ ቫይበርና ራእይዎ ኢኹም እሞ የቐኒልና ክብረት ይሃበልና ንኩሉ ዝገበርኩሞ እግዚአብሔር ቴንክ ዩ እግዚአብሔር ይመስገን راي كبرن مسكانا أن أملاخ يكون غني لنا حفتنا هوات ممر أبا تي صباح مودعتا ناكل تشحن 15 كم مخان 14 كم مخانو سولوس دما سمون 5 معلتي نايب أقومين كجمر إيمو
ሽግር አሎ ጸበብ አሎ ኩናት አሎ ኢልና ስቕ ክንብል ደይኮና ነዘን 5 መዓልቲ ጳጉሜን ካብ ሶሉስ ጀሚርና ረቡዕ ሶሉስ ረቡዕ ሐሙስ ዓርቢ ቀዳም ካብ ሰዓት 8 ናይ ንግሆ ምህለላ አሎና እታ ረቡዕ ናይ ምሸት ንገብራ ነበርና ምእንቲ ስርዕቲ ክትኮነልና በዚ ሰሙን እዚ ነዛ ሰሙን እዚኣ ንግሆ ክንገብራ ኢና እሞ ቶም ኩልና ዝጥዕመና መፂና ክንምህለል ምክንያቱ ብጀካ ጸሎት ብጀካ ምህለላ ካልእ ነገር ነዚ ነገር ዘጥፍእ የለን እሞ እግዚአብሔር ካብ ኩልና ንሓደ ክልተ እውን እንተሰምዐ ቶም ግዜ ዘለና ቶም ካብ ስራሕ ናፃ ዝኾንና መፂና ካብ ሰሉስ ክሳብ ዓርቢ ካብ ሰዓት 8 ናይ ንግሆ ናይ ጸሎት ናይ ምህለላ ተኻፈልቲ ክንከውን ቤተ ክርስቲያን ትዕድማላ እሞ እግዚአብሔር ናሽዑ ሰባት ግበረና بصلوت كن عصو كلنا حفنبل آننو عرسيقمو كلمك زيابير عملاقنا بدا قبروك أنا كما يباركنا آمين እግዚአብሔር ይባርከን ወይዘላለም ወይታ ህዝብኻ ድሕን ርስትኻ ወንባረኽ ክሳብ ንዘላለም ዋስዮምን ልዕላ ብሎምን ወይታ ህዝብኻ ድሕን ርስትኻ ወንባረኽ ክሳብ ንዘላለም ዋስዮምን ልዕላ ብሎምን ወይታ ህዝብኻ ድሕን ርስትኻ ወንባረኽ كساب نزل عالم واشي من العلا باللمن بخبر دم حد ودخا ويتانا نملخنا المدحنا يسوع كريستوس ترخيام بجاز وان كان بتخريستيان كحلوا نقصات مكواننت خانات ميمانان نقد الزمن نتحزبن معقب تكون سوا خيا بتخريستيان كحلوا ابزا قدس بيت كريستيان زياز مساهم زتاكم من زقمكم من زصلهم من قدس زبلعهم كبر دم خاصتهم بفلتاتن بزي فلتاتن حاتياتن تقبركم من تسقو سقا ملكوت من تدمو دم حق زرعتن يسوع كريستوس ود እግዚአብሔር ጻወት ود مريم ድንግል በድንግልና ሕልና ንጽሕቲ በድንግልና ስጋ ሓቲም ብዝሓለ ፈይ መሓርኩም ብዝመጽኻ ይሓልኹም ባፈል መንፈስ ቅዱስ ካብ ማሰር ሓጢአት ይፍታሐኩም እግዚኦ ወመሐረና ክርስቶስ ንበልዓሰ ተኩልተ እግዚኦ መሐረና ክርስቶስ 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 بزحلف يمحركم بزمصخ يحلكم باب المنفس قدوس كما سرحت تفتحكم من تجدنا مريم محرنا كرسوس بالعصر تقولته من تجدنا مريم محرنا كرسوس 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 እግዚአብሔር ያሉ መስለ ኩልከሙ መንፈስ አሜን እግዚአብሔር ንባሮቱ ይባርከና ዘተቀበልና ኢየሱስ ደሙን ሕድገት ኃጢአት ኹነና كل حي لصلاي ومسكلك سلطان يابنا حرز ملد بركات قدسيت كان عقلنا نزبلنا كل خف كبار حقنا كل كبار سناي قال تمرنا قدوس كبر دم ذهبنا برويو نزاينا ويوترقنا إلى مسكالو ليسوع كريستوس ياكفيون نعبد نسيان
እግዚአብሔር አምላኽና ናብዚ ቅዱስ ቦታኻ ምእታው ብሰላም ዝገበርካልና ነና ቤትና ምእታውና ድማ ብሰላም ክትገብረልና ንልምነካ ኣለና ኦ ጎይታ ኣብዚ ቅዱስ ቦታኻ ተጋቢእና ዘብፅሐናዮ ጸሎት ዘዕረግናዮ መስዋዕቲ ኣብ ቅድሚኻ ክዓርግ ንምሕረት ክኾነልና ሕቶና ዝምልስ ድኻምና ዝሕይል ጎደለና ዝምልእ ክኾነልና እግዚኣብሔር ኣምላኽና ጥራይና ኸይንኸይድ ከይተሓድገና ድማ ንልምነካ ኣለና ካብቲ ንሕና ንደልዮን እንፈልጦና ዛይድካ ናብ ሊፅካ ትህብ ኣምላኽ ኢኻ እሞ ዘድልየና ከይለመና ካፍት ትህብ ኣምላኽ ኢኻ እሞ ናባኻ ንምዕቆብ ኣለና ንስኻ ዝበልካዮ እምበር ንሕና ዝደለናዮ ኣይኹን ተሓልስበና ሰናይ ትምድበልና ሰናይ ናትካ ይበልፅ እሞ መደብካን ሓሳብካ ናብ ልዕልየና ይኹን ቅዱስ እግዚኣብሔር ኣምላኽና ኩሎም ባሮትካ ኣብ ርሑቕን ኣብ ቀረባን ንዘለዉ ናብ ቤትካ ብዙሕን ውሕድን ዕቡቕን ግድን ሰደድዎም ኣብኦም ኣብቲ ዘይሓልፍ መዝገብካ ዝሓፈሎም ቅዱስ እግዚኣብሔር ኣምላኽና ነብስና ኢኻ ትደሊ ዘለኻ እሞ ንዑ ብንስሓ ብብርሃን ተመላለሱ ብርሃን ከሎ ብብርሃን ተመላለሱ ዝበልካና ነብስና ኣባኻ ክትምዕቆብ ነዚ ብርሃን እዚ ክንርኢ የዒንትና ክትከፍተልና የእምሮና ከተብርሃልና ንልምነካ ኣለና ቅዱስ እግዚኣብሔር ኣምላኽና ከምዚ ንሕና ረኺብናዮ ዘለና ኣብ ዝመደብናዮ ሰዓት ብዝደለናዮ ግዜ ምስ ደቅናን ምስ ነብስናን ኣብ ቤትካ እናመፃና ንፅልዮ መደብና ሰሪዕና እንመላለሶ ዘለና ዘይረኸቡ ኣሕዋትና ናሓትናን ደቅናን ኣለዉ ብኸንቱ ዝጠፍኡ ዘለዉ እሞ ኦ ጎይታ ተለመነና ስልዮም ንልምነካ ኣለና ስለ ሓጢኣት ህዝብና ንሕናን ህዝብናን በዲልናካ ኢና እሞ ብዓይኒ ምሕረትካ ጠምተና ሕጂ እውን ናይ ካልኦት ሞትን ጥፋትን እናተመነና ኣብ ልዕልየና ዝዘንብ ዘሎ ሓውን ህውከትን ዘይንሪኦ ኮይንና ተዓሚትና ንጠፍእ ኣለና እሞ ሰላምካ ምስሃብካና ብፅልኢ በሊልና እዩ ብርሃንካ ምስሃብካና ኣብ ጸልማት ክንነብር መሪፅና ጎይታ ካባኻ ስለ ዝረሓቕና ኩሉ ሞትን ጥፋኣትን ህውከትን ኮይን እሞ እዚ መንገዲ ዝቐይረልና እዚ መንገዲ ዝቐይረልና ንስ እግዚኣብሔር ኣምላኽና ስለቶም ኩሉ ዘይፈልጡ ዕሸላት ስኢሎም ዝፈሱ ዘለዉ ንልምነካ ኣለና ንዓና መምሃርን መለበምን እዩ ንሕና ካባኻ ስለ ዝዓለና እሞ ኣብ ቅድሜኻ ዝበኸያ ኣዴታት ንብዓተን ከም ራሄል ኣብ ቅድሜኻ ክትቀበለለን ንልምነካ ኣለና ይኣኽለክን ክትብለን ንልምነካ ኣለና ቅዱስ እግዚኣብሔር ኣምላኽና እቲ ዝሃብካና በረኸት ክትቅፅለልና ንልምነካ ልቢ መራሕቲ ኩሎም ክትንክፍ እሞ መንገዶም ኣብ ቅድሜኻ ልቦም ከም ወሓዚ ማይ እሞ መንገዶም ኣቐንዕ ናብ ሰላም ናብ ህድኣት ንዖም እውን ናብ ንስሓ ክትመልሶም ንልምነካ ኣለና ዘለኣለማዊ ኣምላኽ ደምካ ፍሲስካልኢኻ ሓደ እኳ ክትጠፍእ ኣይትደልን ኢኻ እሞ ምሕረት ደኣ እምበር ጥፍኣት ከይንልምን ምርቓ ደኣ እምበር መርገም ካብ ኣፍና ከይወፅእ ፍቕሪ ደኣ እምበር ኣብ ፅልኢ ከይንነብር ኣይትግደፈና እግዚኣብሔር ኣምላኽና ነብሲ ዝዓረፉ ኣቦታትናን ኣዴታትናን ክብሪ እግዚኣብሔር የማነ ብርሃን ወልደ ዳዊት ወለተ ስላሴ ነብስቶም ኩሎም ዕሸላት ዝፈሱ ዘለዉ ወግሐ ፀቢሖ ድማ ኣብ ቅድሜኻ ኣብ ሕቑፍኻ ተቐበሎም ነቶም ኩሎም ሓዘንተኛታት መፀናንዕ መንፈስካ ሰደደሎም ቅዱስ እግዚኣብሔር ኣምላኽና ንቡር ሞትን ንቡር ቀብርን ኣይተኽልዓና ከምትና ወርያ ዝማርካዮም ጸሎት ኣብ ሰማያት ትነብር ኣቦና ይትቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለመሃበና ንሕና ንዝበደሉና በደሎም ከምዝሓደግና በደልና ናበሳና እንደገና ክፋድሕነና እምበር ፈተና ኣይተትወና መንግሥትን ኃይልን ክብርን ንዘለዓለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኸ ብስጋኹን ድንግል ኢኻ ኣደ እግዚኣብሔር ተባሃት ጎይታ ሰራዊት ሰላም ለክለኹን ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስመ ቴድዮ ለኣብነ ጴጥሮስ